ገዛውቲ። ጎልጎል ትግራይ ጽሩይ ማይ ነቲዓየ፣ ጽሩይ ማይ ነቲዓየ። መረባና ልቺ ተወሊዓየ፣ ልቺ ተወሊዓየ። ሰሚራ መስበዓየ። ጀጋኑ ትግራይ ሸዳዊ ሸዳውኔ፣ ሸዳዊ ሸዳውኔ። ከልዕሎም ዶ ክሰምዮም ኣነውኔ፣ ከልዕሎም ኣነውኔ። ብሽሞም ገዛውኔ። ሰብ፣ ሰብ። ወይነ ወይኖ፣ ወይነ ወይኖ፣ ማእኸል ትግራይ ዝዓዶ። ዝኸበርክንን ኣሓትን ኣሕዋትን ናብ መቓልሕ ትግራይ እንኳዕ ደሓን መጻኹም። ናይ ሎማዓንቲ ጋሻና ካብቶም ሸውዓተ ናይ ህወሓት መስረትቲ ዶክተር ሃይሉ መንገሻ እዮም። ዶክተር ሃይሉ መንገሻ ኣብ ሳይበር ዓለም ዝፍለጡ ሰብ እዮም። ኣብ ዝተፈላለየ እዋናት ኣብ ሳይበር ናይ ምይይጥ መድረኽ ቀሪቦም ናይ ባዕሎም ናይ ህይወት ታሪኽ ልምዲ ኣካፊሎምና ነይሮም። ሎማዓንቲ ዶክተር ሃይሉ መንገሻ ዘኣንገድናሉ ምኽንያት ናይ ኢትዮጵያ መረፃ ዝምልከት ርእይቶ ክህቡና እዩ። ዶክተር ሃይሉ መንገሻ ኣብቲ መሪር ናይ ቃልሲ እዋን ይኹን ኣብቲ ናይ ሰላም ናይ ምዕራባዊ ዓለም ናይ ምቾት ናብራ ህይወት ልምዲ ዘለዎም ስለ ዝኾኑ ክልቲኡ ተነፃፃሪ ጉዳያት ብምውሃድ ኣብ ናይ ኢትዮጵያ መረፃ ዝምልከት ርእይቶኦም ክህቡና እዮም። ስለዚ ብዕምበባ ተቐበሉልና ንብል። እምበኣርከስ ዶክተር ሃይሉ መንገሻ፣ ኣሕፅር ኣቢልካ ህይወት ታሪኽካ ክትነግረና ንላቦ። የቐንየለይ። ዋይ፣ ኣቐዲመ መቸም፣ መቓልሕ ትግራይ፣ ስሙ እውን ደስ ይብል። ማለት ናይቲ ነፀብራቕ ናይቲ ህዝብና ናይቲ ዓድና ምዃኑ፣ ርሕቕ ኢልና ዘለና ሰባት ድማ እቲ መቓልሕ እዩ፣ እቲ ናትና ስራሕ መቓልሕ እዩ። ጽቡቕ ስም ተመረጸ ይመስለኒ። እሞ በዚ ስም እዚ ዝተሰለፈ ፓልቶክ፣ ሓደ ሓደ ርእይቶ ብወገነይ ዘለኒ ከቕርብ ገበረለይ ብጣዕሚ ኣመስግን። ብዛዕባይ ብዙሕ ኢንትሮዳክሽን እኳ ዘድሊ ነገር ኣይመስለንን። ያው ኣነ ካብቶም ህዝቢ ትግራይ ብኡ ኣቢሉ እውን ነቲ ውፁዕ ህዝቢ ኢትዮጵያ፣ ናይ መወዳእታ ዝኾነ መፍትሒ ክህልዎ ኣለዎ። ናይ ብዙሕ ዘመን ጭቆና ናይ ተወሰኑ መራሕትን ገዛእትን፣ ገዛእቲ ደርብን፣ ሰለባ ዝኾነ ህዝቢ እዩ እሞ ሓደ ዓይነት መፍትሒ ነገር ዝግበረሉ ብዝብል፣ ምስቶም በቲ እዋን እቲ መናእሰይ ኮይንና ናይ ዩኒቨርሲቲ ተምሃሮ ኮይንና፣ መፍትሒ ንክንረኽበሉ፣ ብምምያጥን ብምዝታይን፣ ሓሳባት ብምውፋያይን መጨረሻ ድማ፣ እቲ ዝነበረ ኣብ ኣፄ ሃይለስላሴ ቀፂሉ ዝመፀ በላዒ ሰብ ዝኾነ ናይ ወታደራዊ መንግስቲ፣ ብዴሞክራሲን ብወረቐትን ብፅሑፍን ብምብታንን ህዝቢ ብምስላፍን ዘይውገድ መንግስቲ ምዃኑ ብምፍላጥ እምበኣር ህዝብና ብዕጥቂ እዩ ክፈትሖ ዝኽእል እምበር ብፅሑፋትን ብለበዋት፣ ብናይ ዘመናዊ ዝኾነ ዴሞክራሲያዊ ኣካይዳ ብራሊ ይኹን ብደሞንስትሬሽን ይኹን ዝፍታሕ መንግስቲ ኣይኮነን ብዝብል ያው ንሜዳ ኣቲና፣ እስካዕ ዝነበርኩሉ ሰዓት፣ ውሽጢ ናብ ዝነበረ ፀገማት ኣነ ወፂአ። ግን፣ ኣብቱ ዝነበርኩሉ እዋን ፅዑቕ ዝኾነ፣ ከም ልብኻ ዘየወሳውስ፣ ከም ልብኻ ዘየስርሕ፣ እሞ፣ ፀላእ ኣብ ኣፍካ ዝነበረሉ ሰዓት እየ ነይረ። እና፣ እዚ ነገር እዚ መፍትሒ ክንገብረሉ ኢና ኢልና፣ ካብቶም ተሳኣና ሰባት ሓደ እየ ማለት እዩ። ቅድሚኡ፣ ተቓለስቲ ኣይነበሩን ኣይኮነን፣ ካልኦት ግዱሳት ተጋሩ ኣይነበሩን ኣይኮነን። ብዙሕ ግዜ ክዝከር ዝግባእ እዩ። እቲ ናይ ህዝቢ ትግራይ ፓርቲኩላርሊ፣ ወፅዓ ዘንፀባርቑ ብዙሓት ምሁራት፣ ብዙሓት ተገደስቲ ነይሮም እዮም። ኣይነበሩን ማለት ኣይኮነን። ግን፣ ግብራውነት ዝሓዘለ፣ ካብኡ ድማ ምስቲ ግዜኡ ክኸይድ ዝኽእል፣ እሞ፣ ምስቲ ግዜኡ ከይዱ ድሞ፣ ኣብቲ ዝግባእ ሽቶ ከብፅሕ ዝኽእል ውድብ ንክንፈጥር፣ ኣካል ብምንባረይ ንባዕለይ፣ ርሕቕ ኢለ ክሪኦ ከለኹ ናይ ታሪክ ኣጋጣሚ፣ the right time ምትሳእና ምናልባት ነዚ ሕዚ ተበፂሑ ዘሎ ዓወት እና ናብ ትግራይ ሙሉእ ኢትዮጵያ፣ ኢትዮጵያ ኣብ ዝተፈለየ ደረጃ ክመክበፅሕ ዝገበረ ኣረኣእያ ምንባሩ ብጣዕሚ ይደንቀኒ ንባዕለይ ማለት እዩ። እሞ፣ ብከምዚ መልክዕ እዩ ቱ ዝነበረኒ ፓርቲሲፔሽን፣ ታሪካዊ እውን እዩ። ንህዝብና እውን ሓደ ስድሪ ንቅድሚት ዘምፀአ እዩ። ኢትዮጵያ ህዝቢ እውን ብኡ ኣቢሉ ናይ ውፁዕ ህዝቢ ቃልሲ ከም ምዃኑ መጠን ኤክስተንድ ገይሩ ድማ ዘ ሬስት ኦፍ ኢትዮጵያ ዝሓቆፈ ዴሞክራሲያዊ ስርዓት ንኸስፍን ዝፅዕር ኣብ ፕሮሰስ ዘሎ መንግስቲ ንክፍጠር ምክንያት ኮይና ማለት እዩ። እሞ እዚ እዩ እቲ ብሪፍ ታሪክ ዓብዪ ግደ እየ ዝብሎ። ካብኡ ንድሓር ወፅየ ኣብ ፐርሰናል ላይፍ ዝገበርኩም ነገራት ኣለዉ። ናብ ትምህርቲ ተመሊሰ፣ ያው ትምህርቲ ዓለም እውን ደፋፊአ ማለት እዩ። ከምኡ ኮይኑ ግን ኣብ ወፃኢ ኮይነ ናይቲ ህዝበይ ኩነታት፣ ናይቲ ዝነበረ ስርዓት ዝወድቀሉ መገዲ ብወገን ኣብዚ እውን ወፃኢ ምስርሐይ ኣይተረፈን። ብድሕሪኡ ድማ እዚ መንግስቲ እዚ ምስ መፀ ሰላማዊ መንገዲ ክጎድል እንከሎ እዚ ንምንታይ ጎዲሉ፣ ፅቡቅ ስራሕ ተሎ ድማ እዚ ፅቡቅ እዩ ብዝብል ኢንዲፐንደንት ዝኾነ ስታንድ ሒዘ እነብር ማለት እዩ እስካብ ሕዚ። እና እዚ እዩ እቲ ብሪፍ ናይ ናተይ ፐርሰናል ክስታይ። ዶክተር ሃይሉ መንገሻ፣ ብጣዕሚ ይቕኒየልና ንኢንትሮዳክሽን። ኣይተ ኪሮስ እውን ብጣዕሚ ይቕኒየልና። እምበኣርከስ ናብ ናይ መጀመርያ ሕቶ ንምእታው፣ ዶክተር ሃይሉ መንገሻ፣ ናይ ኢትዮጵያ መረፃ ዘገርምን ዘድንቕን እዩ። ምኽንያቱ እቶም ተቃወምቲ ናይ ኢትዮጵያ መረፃ ናይ ሓሶት እዩ ይብሉ፣ ደገፍቲ ዝኾንና ድማ ልክዕ እዩ፣ ብሕጋውን ብፍትሓውን መንገዲ እዩ ዝካየድ ንብል። ብትኽክል ናይ ኢትዮጵያ ከይዲ መረፃ ሕጋውን ፍትሓውን መረፃ ዝካየድ ምዃኑ እንታይ መረጋገፂ ኣለና? የቕኒየለይ ዶክተር ሃይሉ መንገሻ። ርግፅ እዩ፣ መቸም ብዙሕ ግዜ እዚ መበል ሳልሳይ ምዃኑ እዩ። እቲ ናይ ዴሞክራሲ ፕሮሰስ ኣብቶም ዝሓለፉ ሰለስተ ግዜ ዝተገብሩ መረፃታት እናማዕበለ ዝኸይድ ፕሮሰስ ምዃኑ ኣብ ካልኩላና ንሪኦ ዘለና እዩ። ኣብቲ መጀመርያ ምናልባት እቲ መንግስቲ ገና ዘይጠንከረሉ፣ እቲ ፓርቲ ገና ዘይጠንከረሉ ግዜ ስለ ዝነበረ፣ ምናልባት ድኾን ብዘይኸውን ኣካል ወይ ብዘይኮኑ ማሕበራት ድኾን ይስረቕ ዝብል፣ ምናልባት እቲ ዴሞክራሲያዊ ኣሰራርሓ ከሞላ ጎደል ድኹም ክኸውን ይኽእል ማለት እዩ። ኣብቲ ናይ ካልኣይ ግዜ ካብቲ ናይ መጀመርያ ተጠናኸረ ኮይኑ፣ ኢቨን ኢንተርናሽናል ኦብዘርቨርስ ኩሉ ካብ ኤውሮፓ፣ ካብ ኣፍሪካ፣ ካብ ገለ መፂኦም እውን ዕርዩ ዘፅልእ ኩነታት እውን ኣምሪሮም እውን ኣየቕረብዎን። ድሓር ደኣ እቶም ኔጌቲቭ ዝኾኑ ህዝቢ ኣባዚሖምዎ፣ ኣጋዊሖምዎ ድዩ ዝበሃል ኣብቲ ሃገርና እምበር፣ ሾርት ኦፍ ኦልቲሜት ተኣሽሙ ዴሞክራቲክ ኢሌክሽን ክኸውን ሲ ሾርት ኦፍ እዩ እዮም ዝበሉ ካብ መጀመሪኡ ማለት እዩ። እና እንታይ ማለት እዩ? ካብቲ ናይ መጀመርያ ማዕቢሉ ግናኸ ስቲል ብስታንዳርድ ናይ ኤውሮፓ ስታንዳርድ፣ ናይ ኣሜሪካ ስታንዳርድ ክረአ ከሎ ግን ሾርት እዩ ነይሩ እቲ መልሲ። 5 years ago ክስታ ክገብርዎ ከለዉ፣ it was, to me, it was a progress። ንምንታይ? ኣነ ናተይ መስፈርቲ ብኣሜሪካ፣ ብኤውሮፓ ዴሞክራሲ ኣይኮንኩን ዝሰፍሮ። ናይ ኢትዮጵያ ዴሞክራሲ ዕሸል እዩ፣ ገና 20 ዓመት ዝገበረ ፕሮሰስ እዩ። ኢንፋክት ጉድ 10፣ 15 years እዩ ሪሊ። እቲ ካብቲ ናይ ትራንዚሽናል መንግስቲ ፕሮሰስ ቀፂሉ፣ ብድሕሪኡ ናይ መጀመርያ ሓሊፉ ናብ ናይ ዴሞክራቲክ ፕሮሰስ ሱር ምትካል ዝጀመረ ላስት 15 years እዩ ኢለ ዝኣምን ማለት እዩ። ኢን ኮንትራስት ወይ እንተሪእናዮ፣ ኣብ ኣሜሪካ ዘሎ ዴሞክራሲ 200 ሳም years ዝገበረ ርኢናዮ ኢና። ጎርን ቡሽን ክወዳደሩ እንከለዉ ኣብ ፍሎሪዳ ዝተረኽበ መዓት፣ and even ክስማምዑ ዘይተርፍ ስለ ዘይተስማምዑ ናይ ክልቲኦም ፓርቲ ናብ ሱፕሪም ኮርት ከይዶም፣ ንሱፕሪም ኮርት እዩ ተወሲኑ። ሱፕሪም ኮርት እውን 5 to 4 እዩ፣ ፋይቭ ሪፓብሊካንስ ፎር ዴሞክራት ስለ ዝነበሩ፣ እቶም ፋይቭ ሪፓብሊካንስ ኢን ፌቨር ኦፍ ዴሞክራቲክ ፓርቲ ኮይኖም ናይ ቡሽ ሪፓብሊካን ፓርቲ እውን ከም ዝገብር ገይሮሞ ማለት እዩ። 200 years later እዚ ክርስዖ የብልናን። ኣብ ናይ ኦባማ እውን እንተኾነ እዛ ቀረባ ግዜ 2008 ሓሊፉ እዛ ናይ ሰከንድ ኣሽሙ ክገብር እንከሎ፣ ናይ መጀመርያ ሲትድ እያ፣ ኤክስፔክት እውን ስለ ዘይነበረ ሳምሃው ሸቲኹ ማለት እዩ። እታ ካልኣይቲ ግን ዊን ንኸይገብር ነቲ ማይኖሪቲ ዝኾነ ሓይሊ ስቲል ሕዚ እውን ኣብ ፍሎሪዳ ሜይንሊ ነቶም ቮት ዝገብሩ ሰባት ከይተረፉ ማዕፆ ተዓፂዎም፣ ኮምፒውተር ተበላሽዩ እናተባሃለ፣ ሰዓት ሓሊፉ እዩ እናተባሃለ ብጠጠዎም ቮት ከይገብሩ ተሪፎም እዮም። ናይ ሎሚ ኢሌክሽን ቦርድ ግን ኣብ ኢትዮጵያ ኮንትራስት ረኣኽዎ ኢንትረስቲንግ ነገር እንታይ እዩ፣ ናይ ዩኒቨርሲቲ ተምሃሮ ኣብ ኣዋሳ ዘለዉ ሓደ ክልተ ዩኒቨርሲቲ ውሽጢ ዝነበሩ ሰዓት ሓሊፍዎም ስለ ቮት ዘይገበሩ ሲ we will give them another day ተባሂሉ፣ እንደገና ኣናዘር ደይ ኣብቱ ኣጀንዳ ዘይነበረ ተኸፊቱ ተምሃሮ ኢን ታውዘንድስ ቮት ከም ዝገብሩ ተገይሮም። This is the beginning and part of the process of democracy ማለት እዩ። And confidence of the party እውን እዩ ዘርእየኒ እዚ ማለት እዩ። ፓርቲ ኮንፊደንት ዘይኸውን ነይሩ ክዕምፅፆ ክጉዕፀፆ ይኽእል እዩ፣ ሓሊፉ ኢሉ ክዓፅ ይኽእል እዩ። It happened here 200 years later. ኣሜሪካ እዩ ደጊም the pinnacle of democracy ዝበሃል። ኣብዚ pinnacle of democracy ዝበሃል ሃገር እኳ 200 years later still rigged እንዳኾነ ንሪኦ ኣለና ማለት እዩ። እና እንታይ እዩ፣ ኣነ ፕሮሰስ እየ ዝርኢ። Necessarily ናይ ኢትዮጵያ ኤሌክሽን 100% ዴሞክራቲክ እዩ ኣይኮነን። ምክንያቱ ኣብ የትም ዓዲ ኣብሶሉት ነገር የለን፣ 100% የለን። ግን this time around ሳልሳይ ግዜ ኤሌክሽን ኣብ ዝግበረሉ ግን I was glued on TV 15 hours, believe it or not. 15 ሰዓት I was watching. እንታይ ዋች ዝገብር ነይረ? ናቲ ህዝቢ ከድዎ ዝገብር፣ እቲ ኦብዘርቨር እንታይ ከም ዝብል፣ እቲ ተቃዋማይ ኣብኡ ተዓዛቢ ኮይኑ ከም ዝበለ እንታይ ከም ዝብል፣ እቲ necessarily ዊን ስለ ዝገበረ እቲ ዊን ዝገብር ዘሎ ፓርቲ እንተዘይፈለጠ እንታይ ዓይነት ሪኣክሽን ይገብር ነይሩ? እሞ ኣብቲ እዋን እቲ ብቕንዕና ስለ ዝኾነ እቶም ዝቃወሙ ዝነበሩ ከይተረፉ ኢንተርቪው ይገብርዎም ነይሮም ማለት እዩ። ተዓዘብቲ ኮይኖም ከም ተቃወምቲ መጠን እቲኦም ሰባት መፂኦም ቮት ክገብሩ እንከለዉ ሓቀኛ ዶ ነይሩ? እቲ ቮት ዝተሓዘሉ እንታይ ሽሙ ባግ ንገዛ ነፍሱ ኤምቲ ዶ ነይሩ? ብሓደ ዲኹም ጌርኩምዎ? ብሓደ ዶ ሲል ጌርኩምዎ? ብሓደ ዲኹም መወዳእታ ቆፂርኩምዎ እናተባሃለ ክሕተት ከሎ፣ እዚ ናይ ሰማያዊ ሰሚዐዮም እየ፣ ናይ ኢዴፓ ሰሚዐዮም እየ፣ ናይ መድረክ ሰባት ሰሚዐዮም እየ። ኣብቲ ሎካል ዝኾነ ኤርያ ዝነበሩ ተዓዘብቲ ድሕሪ ሕዚ ህዝቢ ኢትዮጵያ ይፍተወና ይፅለአና ብዝግበር ቮት ኢና ክንፍረድ እምበር we have never seen anything like this እናበሉ እዮም ዝዛረቡ ነይሮም ማለት እዩ። I heard them፣ እዛኔ ባዕለይ ሰሚዐዮም እየ ማለት እዩ። ድሓር ኣብ ናይ ምስዓር ነገር ምስ መፀ ብዙሕ ኣውያት ከዓ ሰማ ኣለኹ ማለት እዩ። ኣምሓሩ እንታይ ይብሉ? ብልጥ ልጅ እየበላ ያለቅሳል ይብሉ። ተዝስዕሩ ነይሮም it was very democratic ይብሉ ነይሮም ማለት እዩ። ስለዘይተሰዓሩ ግን እንደገና ተሰሪቕና ኢና፣ እንታይ ደኹን ኮይና፣ ብዙሕ ነገር ሰማ ኣለኹ ማለት እዩ። እና እንታይ እዚ፣ in a short period of time ዊን ንምግባር ዝግበር ፃዕሪ እዩ እዚ ማለት እዩ። እንታይ እዩ ኣነ፣ እቲ ድኽመት ድሓረ ደኣ ምናልባት ክሕተት ትኸውን እየ እምበር there is fundamental ዝኾነ ናይ ተቃወምቲ ደካማ ስራሕቲ ኣሎ ክለዓል ዝግብኦ and prepare ክገብሩ ዝግብኦም ነገር። On the 11th hour ከይድካ 5 months ክተርፎ ተሎ ንዓምረፀን ኢትዮጵያ እንተልካዮ፣ ኣሽኳያ እዚ ዴሞክራሲ ዘይፈልጥ ዝነበረ ህዝቢ፣ ኣሽኳያ እዚ ኦልተርናቲቭ ዘይፈልጥ ህዝቢ፣ ኣሽኳያ እዚ the majority of the jobs ኣብቲ ዓዲ ኣብቲ መንግስቲ ቁፅፅር ዘሎ፣ even free ኣብ ዝኾነ ሕብረተሰብ እውን እንድሕር ደኣ ዘይሰሪሕካ፣ ሆምወርክ ዘይሰሪሕካ ንዓኻ ኣይክመፀካን እዩ። This is where the problem is. ዓብዪ ፀገም ዘሎ ናይቶም ንቃዋሚና ዝብሉ ህዝቢ quote unquote እዚ እዩ ሓደ። Not to mention ተቆራሪፆም ተቆራሪፆም 58 60፣ እንታይ 58 60 ፓርቲ ኣድልዩ ኢትዮጵያ? ኢትዮጵያ እኮ ዘድልያ ክልተ ሰለስተ ፓርቲ እኮ እዮም። ንዞም ንባዕሎም ስለ ዘይስማምዑ ግን ይኸው እቲ ምክፍፋል እንታይ ይገብሮ ኣሎ ማለት እዩ? Thins them out። ነቶም ቮት ዝገብሩ እውን thin out ይገብሮም ኣሎ ማለት እዩ። ና ድሓረ ምናልባት ሕቶ ክመፅእ ይኽእል እዩ። ድሓረ ብኣስፊሐ ክገልፆ እየ። እቲ ቲዮሪካል ፕሮሰስ እንታይ ክኸውን ከም ዘለዎ፣ ፓርላሜንታሪ ሲስተም እንታይ፣ ፕሬዚደንሻል ሲስተም ፀኒሐ ክሓቶ እየ፣ ክመልሶ እየ። ንሕዚ ግን እዚ ዝኣክል ይመስለኒ። እስካዕ ተኻሪ ሕቶ። Thank you. የቐንየልና ዶክተር ሃይሉ፣ ብጣዕሚ ነመስግን። ናይ መጀመርያ ኣነ ሕቶ፣ ቀፂል እየ እቲ ሕቶይ፣ ብተዘዋዋሪ እውን ተመሊሳ ክትከውን ትኽእል እያ። ብቁሩብ ግን ክሓታ እየ። መጀመርያ እንታይ እያ፣ ናይ ሓደ መረፃ ዲሞክራሲያውነት ብኸመይ ይዕቀን ኢልካ ትግምት? ብውፅኢቱ ወይስ በቲ ናይ መረፃ መስርሕ? ኣብ ርእሲኡ ከዓ ዝሰዓረ ተቃዋሚ ፓርቲ ስለ ዘየለ ናይቲ መስርሕ ዲሞክራሲያውነት ክንጠራጠሮ ዶ ይግባእ ኢልካ ትኣምን? ኣብ ርእሲኡ ከዓ ብሓንሳብ ምእንቲ ክትመልሳ፣ ሓንቲ ሕቶ ዘላኒ፣ ካብ ተቃወምቲ ውድባት ዝሰዓሩ ዋላ ኣይሃልዉ እምበር ናይ ኢህኣደግ መንግስቲ ኣብቲ ናይ መፈፀማይ ኣካል ተወሰነ መልክዑ ከሳትፎም ይከኣል ዶ ኢልካ ትኣምን? የቐንየለይ ዶክተር ሃይሉ። ከዝዕዘቦ ዘለኹ እንታይ እዩ፣ ትምህርታዊ ምዃኑ ዘርእየኒ ዘሎ እንታይ እዩ፣ እቲ ሕቶ ምጥን ዝበለ እዩ። ነቲ ሕቶ መሊስካ ብድሕሪኡ ካልእ ሕቶ ምምፅኡ፣ ኣርባዕተ ሓሙሽተ ሕቶ ሽዱሽተ ሕቶ ምግባር ነቶም ሕቶታት ይሽፍኖም ስለ ዝኾነ፣ ሒዝኩምዎ ዘለኹም መገዲ ብጣዕሚ ፅቡቅ ኮይኑ ይረኣየኒ። ከመስግን ደልየ እየ። To come back to your እንታይ ሽሙ፣ እንታይ እዩ ፕሮሰስ ድዩ ወሳናይ ወይስ እቲ ኣክቹዋል ውፅኢት እዩ ዝበልካዮ ነገር፣ to me ፕሮሰስ እዩ ዝመስለኒ። ዴሞክራቲክ ፕሮሰስ እዩ እቲ ወሳናይ እምበር ውፅኢትማ at one time ሓደ ክስዕር ይኽእል እዩ፣ ኣት ኣናዘር ታይም ሓደ ክስዕር ይኽእል እዩ፣ ዘይግድስ። ግን እቲ ዴሞክራቲክ ፕሮሰስ ኣብ ግብሪ ዶ ኣሎ ይሰርሕ ዘሎ? ኦፍ ኮርስ ኣም ናት ሰይንግ ጸገማት የለን ኣይኮንኩን ዝብል ዘለኹ። ፕሊዝ ዶንት ሚስኣንደርስታንድ ሚ። ጸገማት ክህልዉ እዮም። ኦኬ፣ ሕዚ ንኣብነት ሰባት ተቓጺሎም ይበሃል፣ ተቖሰሉ ኣለዉ ይበሃል፣ ሰባት ብዙሕ ኣብ ፊዚካል ነገር ኩሉ ኢምፓክት ክኸውን ይኽእል እዩ። ግን ኣይ ዶንት ቲንክ ዚስ ኢዝ አ ዲሲዥን ባይ ሴንትራል ጋቨርንመንት። ኢፒኣርዲኤፍ ኮፍ ኢሎም በሉ ነዞም ተስዓሩ ኦፖዚሽን ከይድኩም እግሮም ስበርዎም፣ ኢሎም ቅተልዎም ግን ኣይብሉን። This can happen locally like any other place ማለት እዩ። እቲ ሕብረተሰብና ገና ናይ ዴሞክራቲክ ቴነት ስለ ዘይፈልጦ፣ ሊቭ ሌት ሊቭ ዝበሃል ነገር ስለ ዘይፈልጥ፣ ሎም መዓልቲ ስዒርካ ሎም መዓልቲ ጽባሕ ንጎ ምስዓር ከም ዘሎ፣ ኤንድ የት ብሓደ ምንባር ከም ዘሎ ዘይፈልጥ ስለ ዝኾነ፣ ገና ኣብኡ ስለ ዘይበጽሐ፣ ሓደ ሓደ ግዜ ናይ ሞትን ናይ ህይወትን ነገር ገይሩ ይወስዶ ማለት እዩ። One has to live or one has to die ዓይነት ነገር ይወስዶ ማለት እዩ። ዳት ፕሮሰስ፣ ሃገር ናይ ኩላና እያ። ሓደ ሓይል ክስዕር ይኽእል እዩ፣ ድሕሪኡ ድማ ካልእ መዓልቲ ድማ እቲ ካልእ ሓይል ክስዕር ይኽእል እዩ ኢሉ ናይ ምውሳድ ጠባይ ኣይለመደን። ዊነር ቴክ ኦል እዩ ኩሉ ሻብ። ደርግ እንተኾነ በይኑ እዩ፣ እቲ ኩሉ ዝቃወም ዝነበረ ብምሉኡ ዓጺድዎ እዩ። ብኣፄ ሃይለስላሴ ግዜ እንተኾነ ዘ ሴም ቲንግ እዩ። ኢህኣደግ ግዜ እዩ ሕዚ ቁሩብ ኣፋፍኖ ዝመጽእ ዘሎ ማለት እዩ። ለካ ተቃዊምካ እውን ክትነብር ትኽእል ኢኻ። ለካ ናይ ዲፈረንት ሓሳብ ሃልዩካ ብቴሌቪዥንን ብገለን ህዝብኻ ፈሊጥዎ እውን ብሰላም ክትነብር ትኽእል ኢኻ ዝበሃል ፈርስት ኦፍ ኢትስ ካይንድ ሕዚ እዩ ዝልመድ ዘሎ። እዚ ስለ ዘይለመደ ኣብቲ ካንትሪሳይድ ዘሎ ህዝቢ ድማ ኤክስትሪም ዝኾነ ኣረኣእያ ወሲዱ ብናይ ባዕሉ ብኢደወነኑ ድኽመታት ክገብር ይኽእል እዩ። እዚ እቲ መንግስቲ ሲቨርሊ ፓኒሽ ክገብር ኣለዎ፣ ኣስተምህሮ እውን ክገብር ኣለዎ። On a continuous basis it's okay to lose። ሉዝ ምግባር ናይ ህይወትን ሞትን ጉዳይ ኣይኮነን። We lose ኣብ ሓደ ቦታ፣ we win ኣብ ኣናዘር ቦታ። ንእሽተይ ኣደ ግሊምፕስ ኣምፂኦሞ ነይሮም ሕዚ ናይ ኣዲስ ኣበባ ኤሌክሽን ብዝምልከት። ባይ ዘ ወይ ብዛዕባ እቲ ቦርድ ቁሩብ ዝዛረብ ደልየ ደሓረ ኣምፂኦሞ ነይሮም ማለት እዩ። ኦኬ፣ 64 ፐርሰንት እኮ እዩ ነቲ ናይ ኢህኣደግ ዝደገፈ፣ ቱ 36 ፐርሰንት እኮ ንተቃወምቲ ደጊፉ። That's true and that's how it should be reflected ኩሉ ሻብ። ኖ፣ ንሕና we are doing the right thing ዘይኮነ ክኸውን ዘለዎ፣ እቲ ዝቐረበ ቮት ኣይኑ ክንደይ ፐርሰንት ረኺቡ፣ ኣይኑ ክንደይ ፐርሰንት ረኺቡ ተባሂሉ ፓብሊክ ብቴሌቪዥንን ብሬድዮን ብኢንተርኔትን ብኦል ሚድያስ ህዝቢ ክፈልጦ እዩ ዝግባእ። 36 ፐርሰንት ናይ ኣዲስ ኣበባ ህዝቢ እንተ ደኣ ዊን ገይሩ፣ 36 percent is a big force። ግን why did the opposition lost? ንምንታይ እዮም እተን 23 ሲት ኣዲስ ኣበባ ዘይረኸብወን? ቢካዝ እተን 36 ሲትስ ኣብ 50 እየን ተመቒለን ነይረን። ኦኬ፣ እተን 36 ሲትስ መን እየን? እተን 36 እንታይ ሽሙ ፐርሰንት ህዝቢ ንሓደ ፓርቲ ኣይመረፀን። ንሓደ ፓርቲ መሪፁ ተዝኸውን ነይሩ ተወሰኑ ሰባት ኣብ ፓርላማ ክኣትዉ ነይሮም እዮም ማለት እዩ። ካብቶም 23 ሓሙሽተ ሽዱሽተ ክነብሩ እዮም። ግን እቶም 36 ፐርሰንት ኣዲስ ኣበባ ዝመረፁ ግን ኣብተን 50 ፓርቲታት፣ whatever party they are፣ ኣብኣተን ተመቓቒሎም ስለ ዝኾኑ they weaken themselves። እቶም ተቃወምቲ ዊከንድ ኮይኖም ቢካዝ ብዙሓት ድምፂ እዮም። ኣብ ብዙሓት ክምቀሉ እንተለው ኢች ፓርቲ ንእሽተይ ፐርሰንት ይረኺቡ ማለት እዩ። Not enough to send them to the parliament። እዚ ኣናላይዝ ክገብር ዝግባእ እቲ ቦርድ እዩ። ግን ቦርድ እዚ ኩሉ ክገብር ኣይረኣይን ዘሎ ማለት እዩ። But to come back to your question፣ ኣብ ዴሞክራቲክ ኢሌክሽን እቲ ዴሞክራቲክ ፕሮሰስ እዩ ተወሳናይ። ዴሞክራቲክ ፕሮሰስ እንድሕር ደኣ ጽቡቕ ኮይኑ ንቕድሚት እናተስተኻኸለ እናጸረየ ዝኸይድ ነገር እዩ ዝኸውን። ቮት ናይ ግዜያዊ ነገር እዩ። በቱ ናይ ሽዑ ዝነበረ ኢሹ ክኸውን ይኽእል፣ በቱ ናይ ሽዑ ዝቐረበ ተኣሽሙ ኣጀንዳ ክኸውን ይኽእል። ሓዲኡ ዊን ክገብር ይኽእል እዩ ፓርቲ፣ እቲ ሓደ ከዓ ሉዝ ክገብር ይኽእል እዩ ፓርቲ። ፕሮሰስ ግን እንድሕር ደኣ ስቴብል ኮይኑ ውዒሉ ሓዲሩ ኣብቱ ዝድለ ሽቶ ከብጽሕ ይኽእል እዩ ማለት እዩ። ነምበር 1። ነምበር 2፣ ዝሓተትካዮ ሕቶ እንታይ እዩ? ኦኬ፣ ይሸነፉ እውን ኦፖዝ ዝገብሩ ሰባት፣ it's fine። ተተሸነፉ እውን እኮ ንምንታይ እዩ ከምቶም ኣብ ካልእ ሃገር ዝግበር? ኣብዚ ዓዲ ሕዚ ኦባማ ፕረዚደንት ምስ ኮነ ራይት ኣወይ ሓደ ክልተ ካብ ሪፓብሊካን ፓርቲ ሳይድ ዝነበሩ ሰባት ሚኒስተሪያል ፖዚሽን ሂብዎም እዩ። ስለዚ why not? Well, I like it። ጽቡቕ ነገር እዩ እቲ ሕዚ ዝበልካዮ ተዝኸውን። ግን I don't think we are there yet። ሕዚ እውን ተዓንቶ ዘበልክዎ ነገር እዩ። ኣኒሞሲቲ ኣሎ፣ ምጥርጣር ኣሎ ቢትዊን እቲ ጋቨርንመንት ኣብ ስልጣን ዘሎን ቢትዊን እቶም ዝቃወሙን ብዙሕ ምጥርጣር ኣሎ። ክሪኦም ከለኹ I watch them and heard እቶም ተቃወምትን እቲ መንግስትን ዲቤት ክገብሩ ከለኹ ሪኦም ኣለኹ ማለት እዩ። It is one tries to belittle the other። ኣብ ክንዲ እቶም ኮመን ዝኾነ ነገራት ፅቡቅ ነገር እዚኦም ኣለዉ፣ ግን እዞም ድኽመታት እዚኦም እዚኦም እዮም። እዞም ድኽመታት ድማ ናትና ሶሉሽን እዚ እዚ እዩ፣ እቲ መንግስቲ ሶሉሽኑ እዚ እዚ እዩ ኢልካ ክንምቕራብ ኦንሊ ክሪቲዝም ጥራይ እዩ ዝሪኦ ማለት እዩ። ስለዚ እቲ መንግስቲ እውን ጥርጥር እኒኦ ማለት እዩ። እዚ ምስ በልኩ እዚ ኣብ ላዕሊ ለቨል ዳ እዩ እምበር ኣብ ሚድ ለቨል ግን እዞም ኩሎም ዝቃወሙ ቮት ዝገበሩ እኮ ስቲል ኣብቲ መንግስቲ ይሰርሑ። We just don't know who they are እምበር ኣይንፈልጦምን እቶም ሰባት እምበር ብሚኒስተሪያል ደረጃ ዳ ኢና ክንሪኦም ዘይንኽእል እምበር ኣብ ሚድ ለቨል፣ ኣብ ሎወር ለቨል፣ ኣብ ሚድ ለቨል ዘለዉ ዲሬክተር ፖዚሽኖም ብገለ ይኹን ንመን ከም ዝመረፁ we don't know። ኢትዮጵያ እኮ ብኢህኣደግ ፓርቲ ሜምበር ጥራይ ይኮንትን ክትካየድ ትኽእል። ክንደይ ቴክኖክራትስ እኮ ኣለዉ እኮ እዮም ፓርት ኦፍ ናይ ካልእ ፓርቲ ኣባላት ኮይኖም እንዴት ደይሊ ስራሕቶም ዘካየዱ ነቲ መንግስቲ ራን ዝገብሩ እኮ ኣለዉ እዮም። ሳምታይምስ ሳቦታጅ እውን ክህሉ ይኽእል እዩ። ግን ኣብ ኢትዮጵያ ኣናላይዝ ንበሎ ኣብ ሚኒስተሪያል ፖዚሽን፣ ኣብ ንግዲ ሚኒስተር፣ ኣብ ናይ ኢኮኖሚ ሚኒስተር፣ ኣብ ናይ ትራንስፖርት፣ ኣብ ኩሉ ውሽጢ ኣብ ሚድ ለቨል ፖዚሽንስ ዝሓዙ ብዙሓት ኣብቲ ተቃወምቲ ፓርቲ ተሓቆፉ ክነብሩ እዮም ማለት እዩ። እና የለውን ኮይኖም ፒውርሊ ናይ ኢህኣደግ ሰባት ፋይናንስ ዝገብርዎ ዘለዉ ኣይመስለንን። ተዓዲ እና ቪዚብሊ ክረኣዩ ዝኽእሉ ሰባት ዶ ክሽየሙ ይኽእሉ? ኣይ ዊሽ ፅቡቅ ነይሩ። ምክንያቱ ሞር ምትእማን ዴቨሎፕ ምገበረ። ግን እቲ ኣዘር ፓርቲ እውን ዝእምን ነገራት ክገብሩ ክኽእሉ ኣለዎ። Not necessarily only criticizing either me or you ዘይኮነ how about us together ነዚ ዓዲ እንታይ ክንገብረላ ንኽእል? እቲ ፅቡቅ ሳይድኩም እኮ ንፈልጦ እኮ ኢና፣ እቶም ድኽመታት እዮም ኢልካ ሃፍ ወይ ዘኽይድ ኩነታት ተዝፍጠር ፅቡቅ እዩ። ሕዚ ንኣብነት I have a lot of respect with ኢዴፓ። ኢዴፓ ፓርቲ ክሪኦም ከለኹ they are not extreme ኣይኮኑን። They try to see the good side of it, but at the same time ናይ ባዕሎም ድማ ኤክስፓንድ ዝገብርዎም ናይ ባዕሎም ሕሽ ኣረኣያ ኣለና ዝብልዎም ነገራት ድማ ከቕርቡ ሪኦም ማለት እዩ። ከምዚኦም ዓይነት ፓርቲታት ጋርነር እናገበርካ እናዕበኻ ምናልባት ንቅድሚት ኣብ ክንዲ 58 ኣብ ክልተ ኣብ ሰለስተ ፓርቲ ፅላል እናኾነ ክኸይድ ከሎ ተቃወምቲ ኣብ ፓርላማ ክኣትዉ ክኽእሉ እዮም ማለት እዩ። ኬዚን ፖይንት ሕዚ እውን ደጊመ ይዛረብ ኣለኹ። ናይ ኣዲስ ኣበባ ጥራይ ኤግዛምፕል ይዛረብ ዘለኹ። 23,000 ኣደ ክረክብ ዝኸኣለ እቶም 36% ንተቃወምቲ ቮት ዝገበሩ ንሓደ ፓርቲ ጥራይ ኣይኮኑን ቮት ገይሮም፣ ን58 ፓርቲ ኣባላት ኦር ተወዳደሩ ናቶም እዮም። ሶ እንታይ ገይርዎም? እቲ ቁፅሮም ኢንሲግኒፊካንት ገይርዎ ማለት እዩ። ኮምፔሪንግ ቱ ኢህኣደግ ሓደ ባዲ እቲኣቶም ግን 58 ክምቀሉ እንከለዉ ኦፍኮርስ ኢህኣደግ ፕሪቬል ገይሩ ማለት እዩ። ኣብ ፓርላመንተሪ ሲስተም ድማ ዊነር ቴክ ኦል ስለ ዝኾነ እቶም ዊን ዝገበሩ ናብቲ ፓርላማ ክኣትዉ ከለዉ it so happens 100% መሲሎም ማለት እዩ። እምበር ቲዮሬቲካሊ ስፒኪንግ ኣብ ካልእ ከባቢ እውን እንተንኸይድ ቦርድ ኢትዮጵያን ኤሌክሽን ቦርድ እቶም ፐርሰንት ሕዚ እውን ላቦ ኣለኹ፣ I don't know how ክሰርሕዎ ይኾኑ፣ I don't know። ግን እንታይ እዩ ኣብ እንታይ ሽሙ እንተዘቕርብዎ፣ ኣብ ሚድያታት እንተዘቕርብዎ፣ ኣብ መቐለ ወዲ ባሌማን ገብሩ ኣስራትን ተወዳደሩ እንተተባሂሉ ገብሩ ኣስራት እንታይ ፐርሰንት ረኺቡ፣ ወዲ ባሌማ እንታይ ፐርሰንት ረኺቡ፣ ኦር ፓርቲ እንተኮይኑ ድማ ዓረና እንታይ ፐርሰንት ረኺቡ፣ ኢህኣደግ እንታይ ፐርሰንት ረኺቡ ተባሂሉ ፖስትድ ክኸውን እዩ ዝግባእ። That way people will read. ዋ ወዲ ባሌማ ድዩ ነይሩ? Why? Because 56% ስለ ዝረኸበ እምበር ገብሩ ኣስራት 46 እዩ ረኺቡ፣ 44 ረኺቡ እዩ እምበኣር ተባሂሉ እቲ ሰብ ኣንደርስታንድ ይገብሮ ማለት እዩ። እቲ ምርጫ ቦርድ ኩሉ ነገር ዓፃፂዎ ሱቅ ስለ ዝበለ for good or for bad ወይ ዘይምፍላጥ ወይ ዘይምፍላጥ ክኸውን ይኽእል፣ እንታይ ይገብሮ ኣሎ ማለት እዩ? ኣዚፍ ኩሉ 100% ነቲ ዝሰዓረ ጥራይ ከም ተዋህበ የምስሎ ኣሎ ማለት እዩ። ኣብዚ ዓዲ ኣሜሪካን ኤውሮፓን ዲፈረንስ ዝገብሮም እንታይ እዩ? እቶም ዘለዉ ፐርሰንቴጅ ስለ ዘቕርብዎም ዴሞክራሲ ኮይኑ ይረአ ማለት እዩ። That's where we're missing ኣብ ዓድና። ወዲ ኣለኹ። ኔክስት። ናተይ ሕቶ እንታይ እዩ? እቲ ስዒሩ ዘሎ ውድብ ዶክተር ሃይሉ፣ ኢህኣዴግ ህብረ ብሄረታዊ ዋላ ይኹን እምበር በቲ ሓደ ወገን ድማ ናይ ኣርባዕተ ብሄራዊ ውድባት ጥምረት እዩ። እዚ ኣብ ግምት ኣእቲኻ ብሓፈሽኡ ኣብ ናይ ኢትዮጵያ ፖለቲካል ስፔስ ሰዓራይ ኮንካ ንምውፃእ ኣብ ብሄራውን ህብረ ብሄራውን ውድባት ዘለካ ኣረኣእያ ተተኻፍለና ብጣዕሚ ፅቡቕ፣ ነመስግን። ብጣዕሚ ቆንጆ። In fact, I was hoping that question will come out. መጀመርያ ነገር እታ መጀመርያ ዘልዐልካዮ ንምምላስ እንታይ እዩ፣ ናይ ኣርባዕተ ብሄራት ዝሓቆፈ ፓርቲ ኢህኣደግ ስለ ዝኾነ፣ ኣብቲ ኢሌክሽን ግን ንሓደ ጥራይ እዩ ሰብ ቮት ዝገብር። ንናይ OPDO ወይ ናይ ትግራይ ወይ ናይ ክስታይ ኢሉ ኣይኮነን። ንኣብነት ሕዚ ንሳቶም ንህቢ ኣለዎም ምልክት፣ እታ ንህቢ ኢህኣደግ እዩ ፕረዘንት ዝገብር። So everybody goes and casts the vote ንህቢ ማለት እዩ። Which is ኣርባዕቲኦም ናይ ሙሉእ ቮት ኣብ ሓደ ይኸደሎም ኣሎ ማለት እዩ። ኣብቶም ካልኦት መድረክ ሓደ ኣሎ ንበይኑ፣ ሰማያዊ ካልእ ኣሎ፣ ኢዴፓ ካልእ ኣሎ፣ ካልኦት ካልኦት ኣለዉ። እዚኦም ኩሎም ናብ 50ን ገለን ዝኾኑ ናይ ባዕሎም ቮት እዩ። ስለዚ እቶም ቮት ነንባዕሎም እዮም ክስታይ ዝገብሩ ዘለዉ፣ ዝወዳደሩ ዘለዉ ኣብቲ ፓርላማ ክኣትዉ። So ነንባዕሎም ክወዳደሩ ከለዉ they weaken themselves። ምክንያቱ እቲ ቮት ከምዚ ኢህኣደግ ናይ ኣርባዕቲኦም ናብ ሓደ ንዝኣት ዘሎ ናብ ሓደ ይኸይድ ማለት፣ ሓዲኡ ናይ ቪክትሪ ምልክት ኣለዎ፣ እቲ ሓደ ናይ ሰላም ናይ ሰማያዊ ምልክት ኣለዎ፣ እቲ ሓደ ናይ ገለ ኣለዎ። So እቲ ቮት ካስት ክግበር እንከሎ እናመንመነ ይኸይድ ማለት እዩ። This is the problem now። ካልእ ግን ዘምፃእካዮ ሕቶ እንታይ እዩ? ቲዮሪቲካል ሕቶ እዩ። ሪኢኻ፣ ቅድሚ 40 ዓመት እዚ ቃልሲ እዚ ክንገብር ከለና፣ እቲ ንሕና ዝወፃናሉ ታይም ኢሕኣፓ ዝበሃል ማሕበር ከዓ ፓርቲ ከዓ ወፂኡ እዩ። Almost at the same time ኢና ወፂና ክንብል ንኽእል። ምክንያቱ ኢሕኣፓ ቅድሚ ምኳኑ Ethiopian People's Revolutionary Organization እዩ ዝበሃል ነይሩ። ኣብኡ ፓርቲሲፔት ንገብር፣ ብፍላይ ኣነ ነባይን መለስ ተኽለ ዝበሃል መሓዛና ነይሩ። ደርጊ ማዘጋጃ ቤት ክተፍርስ ቦምብ ክትገብር ተባሂሉ ሰለስተ ተጋሩ ክቀተሉ ከሎ ተረሸነ ሓደ ማለት እዩ። ጋላን ሰዋን ሓውና መለስ ተኽለ ይበሃል። ባይ ዘ ወይ መለስ ዜናዊ ናቱ ስም ኢና ሂብናዮ፣ መለስ ዘይምርሳዕ ማለት እዩ። ታሪክ የነግረኩም ኣለኹ እግረ መንገደይ። That's why መለስ ዜናዊ መለስ ተባሂሉ ማለት እዩ። ካብ ለገሰነት ንምንታይ መለስ ዝዝካር እዩ። እና at that time ንሱ ናይ ኢሕኣፓ ደጋፋይ ነይሩ። So ምሳና ጆይን ኣይገበረን፣ ግን ምሳና ዓርክና እዩ of course። እና ኣብዚ እዋን እቲ እዚ ቃልሲ ክንገብር ክንወፅእ ከለና ክልተ ሓይሊ ኢና ኮይንና ማለት እዩ። ሓደ ዩኒተሪ ዝኾነ ናይ ብሄር መሰል ዝሕሉ ግናኸ ዩኒተሪ መንግስቲ ኢትዮጵያ ዝብል ናይ ኢሕኣፓ ሓይሊ፣ ካልእ ፌደራላዊ ኣረኣእያ ዘለዎ ናይ ብሄራት ማእኸል ዝገበረ ናይ ብሄራት መሰል ዝሓቆፈ ክወሳወስ ዝኽእል ሓይሊ ድማ ናትና ማለት እዩ። እና ኣብቲ ናይ ትግራይ መሬት ክንወሳወስ ከለና ሓደ ንሓደ ዝንዕቀሉ ኩነታት ስለ ዝነበረ፣ ንሕና ቀልጢፍና ህዝቢ ሓቂፉና፣ ኢቭን ብብሄር ተስፋና እንተኾንና እውን ዲፕ ዳውን ኣረኣእያና ኢትዮጵያዊ ዝኾነ ብዝኾነ መንገዲ፣ ብዙሕ ትርጉም ክነግሩኹም ይኽእሉ እዮም፣ ተገንፀልቲ እዮም ነይሮም ክብሉኹም ይኽእሉ እዮም፣ እንታይ ደኾን ክብሉኹም ይኽእሉ እዮም። እዚ ካባይ ኢኹም ትሰምዑ ኣለኹም፣ from the horse's mouth፣ ቅድመይ የለን ካልእ። ኣነ ኣባይ ስዩም ገለመለ ኢና። ስለዚ ከምኡ ዓይነት ነገር ኣይነበረን። ንሕና ኮፍ ኢልና ተኣኪብና ክንውስን ከለና ናይ ብሄር ሕቶ ህዝብና ናይ ብሄራዊ ሕቶ ከልዕል ኣለዎ። ህዝብና ብብሄር ተጨቂኑ እዩ። ስትሮንገር ዝኾነ ሰፊሕ ኢትዮጵያ ንክፍጠር ናይ ኩሉ ብሄር መሰል ክህሉ ኣለዎ። ንሕና ድማ ኣብ ኢትዮጵያ መሬት ግደ ክህልወና ኣለዎ ከም ተጋሩ መጠን እዩ ነይሩ እቲ ቃልሲ እምበር፣ ተገንፂልና ካልእ መንግስቲ ንፈጥር እንታይ እዚ ሕሶት እዩ። እዚ ተሓር ዝተፈጥሩ ሓይልታት ከናእስዎ ከናሽዎ ክደልዩ ከለዉ እቲ ናይ ትግራይ ቃልሲ ዝፈጥርዎ ነገር እዩ። ብህይወት ኢና ዘለና። ኣነ እንተ ደኣ ከማይ ኢለ ነባይ ፀሃየ ትፅይቕዎ ትኽእሉ ኢኹም፣ ንስዩም መስፍን ትፅይቕዎ ትኽእሉ ኢኹም፣ ኣረጋዊ ትፅይቕዎ ትኽእሉ ኢኹም፣ ንካልኦት እቶም ብህይወት ዘለና ማለት እዩ። ሓደ ክልቲኦም ተሰዊኦምና እዮም። እዚ ሪል ስቶሪ እነግረኩም ኣለኹ ማለት እየ። እና ንሕና እቲ ናይ ብሄራዊ ምስዋር ክንገብር ከለና ኣጋጣሚ ኣብቲ ከባቢና ስለ ዝኾነ፣ ቋንቋና ስለ ንዛረብ ገለ፣ እቲ ህዝብና ቀልጢፉ ሓቒፉና ማለት እዩ። እቶም ኢህኣፓ ኣብ ዓሲምባ ከባቢ ደኣ ይወሳወሱ እምበር፣ እቲ ዓይኖም ኣብቲ ናይ ብሄር ዝነበረ ቃልሲ ዘይኮነስ፣ ኣብ ማእኸል ኣዲስ ኣበባ ንዝነበረ መንግስቲ ገልቢጥካ መንግስቲ ቴክኦቨር ናይ ምግባር እሞ ምስቶም ናይ መንግስቱ ሃይለማርያም ሰባት ዝሰርሑ ስለ ዝነበሩ እውን ፎካሶም ኣብኡ ነይሩ ማለት እዩ። ኣዕርዮም ኣይደኸሙሉን ኣይፀዓሩሉን ናይ ገባር ሓይሊ ትግራይ ማለት እዩ። Because of that ንዓና ክሓፍወና እንከሎ ክንደፋፋእ ጀሚርና። ምስ ተደፋፋእና ድማ ኣብ ኲናት በፂሕና። ንሳቶም ካብኡ ተወጊዶም ከይዶም ማለት እዩ። But እዚ ዓመል እዚ ግን እናቐፀለ እናቐፀለ ከይዱ፣ ዋላ መኢሶን ይምፅኡ፣ ዋላ ንሳቶም ይኹኑ፣ ዋላ ብድሕሪት ተፈጥሩ ብካልእ ካልእ ስም ድርጅታት ይምፅኡ፣ መሰረታዊ ዲፈረንሱ ግን ሽዑ ተፈጥረ እዩ። እቶም ዩኒተሪ መንግስቲ ዝብሉ ኣለዉ። ኢትዮጵያ ኣይትቑረስ ኣይትሽረፍ፣ ኣብ ብሄር መሰል እውን እንተሃለወ ቁሩብ ኢህኣፓ ዝድግፎ ማለት እዩ። ኣሳይድ ካብቶም ኤክስትሪሚስት። መንግስቲ ምስ ዝኾኑ ኢና ንሰማዕ ገለመለ። ስቲል ግን ማእኸላይ መንግስቲ ኢትዮጵያዊ መንግስቲ ጥራይ ክቆም ዘለዎ፣ ናይ ብሄር መሰል ዊዝን እቲ ፕሮፐር መንግስቲ ክፍታሕ ይኽእል እዩ ፀገም ኢሎም ይኣምኑ ማለት እዩ። እቲ ብናይ ብሄር ቃልሲ ዝተስአ ሓይሊ ድማ የለን። ናይ ብሄር ቃልሲ እንታይ መልሲ ክህልዎ ኣለዎ? ፌደራላዊ ስርዓት እንተጌርናዮ ናይ ኩሉ ህዝቢ መሰል እንተሓሊናሉ ህዝቢ እዚ ተሓቋቒፉ ክነብር ይኽእል እዩ፣ ተኸባቢሩ ክነብር ይኽእል እዩ ዝበሃል ኣረኣእያ ሒዙ TPLF ናብ ኢህኣደግነት ተቐይሩ ወፂኡ ማለት እዩ። እዞም ክልተ ሓይልታት እዚኦም ኢሬኮንሲለብል ዝኾነ ጎንፂ ዘለዎ። That's why እቲ ሕዚ ንሪኦ ዘለና ፀገም ምስ ናይ ትማሊ ዝተፈጥረ ነገር ኣይኮነን። It has been going on። እቶም ተቃወምቲ ዝበሃሉ ሽሞም እናቐየሩ ገለ እናቐየሩ መፂኦም ክኾኑ ይኽእሉ። እቲ ብሊፍ ግን the same እዩ። ሕዚ ቱደይ ሓሙሽተ 10 ዝኾኑ ቮካል፣ ውሑዳት ግን ቮካል፣ ኢልካ ሓደ ወረቐት ተሓቢኦም ዝፅሕፉ ይፍትኑ። ኣብ ዓዲ ሓደ ቁሩብ ገንዘብ ሰዲዶም ነገር ሰባት ኣብ ሽግር ይእትዉ። ግን ዘይሩ ዘይሩ ግን እቲ ዩኒተሪ ኣረኣእያ ዘለዎን እቲ ፌደራላዊ ኣረኣእያ ናይ ብሄር መሰል ሓሊኻ ክንቀሳቐስ ዝኽእል መንግስቲ ክፈጥር ዝደሊ ናይቶም ክልተ ተፃባእቲ ሓይሊ ውፅኢት እዩ ዝሕሉ ንሪኦ ዘለና ማለት እዩ። ኣብ ካልእ ኣፍሪካ ዘይንሪኦ ጎንፂ ዘሎ ኣባና። ንሕና ካብ ካልእ ኣፍሪካ ሃገራት ዓይነ ሙኻት ኮይና ማለት እዩ ብሓቂ። Is it really true that ኢህኣደግ is the worst መንግስቲ እዩ ማለት ድዩ? ካብቶም ናይ ካልኦት ኣፍሪካ ሃገራት ዘለዉ ፓርቲታት? Don't think so። ግን ቮካላት ስለ ዝኾንና ንሕና እቲ ጎንፅና ዲፕ ስለ ዝነበረ ካብ ዘረባ ሓሊፉስ ኣብ ኩናትን ኣብ ህይወት ምድላይን በፂሑ ስለ ዝነበረ that deep rooted ዝኾነ ኣኒሞሲቲ ሎሚ እውን ኤኒቲንግ ፅቡቅ ተተሰርሐ no matter what ዘየመስግኑ፣ ዘይድግፉ፣ ዘይቕበሉ ኣካላት ተሓቂፎም ይነብሩ ኣለዉ ማለት እዩ። And that is where we are today. That's why ኣነ ካብ ቀደመይ እውን እቲ ብብሄር ዝተመርኮዘ መንግስቲ ፌደራላዊ መንግስቲ እዩ ክሰርሕ ዝኽእል ኣብ ኢትዮጵያ ኢለ ኣምን ስለ ዝነበርኩ፣ እውነትን ከዓ ንሪኦ ኣለና ብግብሪ። 80 ገለን ብሄራት ተሓቂፈን መሰለን ተሓሊውለን ንሪአን ኣለና ማለት እዩ፣ ይንቀሳቐስ ኣሎ። እቶም ኢትዮጵያ ማለት ካብ ኣዲስ ኣበባ ንታሕቲ እዩ ኢሎም ዝኣምኑ፣ ጥልፊ ተኸዲንካ፣ ፅቡቅ ተኸዲንካ፣ ፅቡቅ መሲልካ ምርኣይ ጥራይ ኢትዮጵያዊ ዘምስሎም፣ ከንፈራተን ከም ኣንዩዥዋል ዝኾነ ጥራይ ዝባኖም ዝንቀሳቐሱ ኢትዮጵያውያን ከም ዘየለዉ ዓይነት፣ ቀርኒ ኣብ ርእሶም ገይሮም ዝስዕስዑ ሰባት ከም ዘየለዉ ዓይነት ጌርካ ምቕራብ ዝግበር ፃዕሪ ነዚ ኩሉ ኣንደርማይን ገይሩ ናይ ብሄር መሰል የውፅኦ ስለ ዘሎ ዘትውስ ነዚ ክወሓጠሎም ዘይክእሉ ሰባት እዚ መንግስቲ እዚ no matter what it does ክድግፍዎ ኣይኽእሉን እዮም ማለት እዩ። This is where we are today. ንፈልጦ ኢና። ወዲ ኣለኹ። የቕንየልና ኣይተ ኪርዮስ፣ የቕንየልና ዶክተር ሃይሉ መንገሻ። As usual ብጣዕሚ ኣርቲኩሌት ዝኾነ፣ ኢንፎርማቲቭ ዝኾነ፣ ኤዱኬሽናል ዝኾነ ኢንፎርሜሽን ሓበሬታ ኢኻ ትህበና ዘለኻ፣ የቕንየልና። ባይ ዘ ወይ ክቡራት ሰማዕትናን ተኸታተልትናን፣ ትከታተልዎ ዘለኹም ቃለ ምልልስ ምስ ዶክተር ሃይሉ መንገሻ ካብ ሎስ ኣንጀለስ ብዛዕባ ናይ ኢትዮጵያ ኢሌክሽን ዝምልከት እዩ። ቀፂላ ዘለትኒ ሕቶ ዶክተር ሃይሉ፣ ኣብ ኣፍሪካ ብዙሓት ሃገራት ከም በዓል ጋና፣ ደቡብ ኣፍሪካ ከይዲ መረፃ ይበል ዘብላ ሃገራት እየን ዝብል ነገር ኩሉ ግዜ ንሰምዕ። ዲሞክራሲያውያን እየን፣ ፅቡቕ እዩ መረፃ ኣብ ጋና ዝካየድ፣ ኣብ ደቡብ ኣፍሪካ ዝካየድ ገለመለ ንብል ክንሰምዕ፣ ኩሉ ግዜ ንሰምዕ። ሓይሊ ተቃወምቲ ብዘን ዝተጠቐሳ ሃገራት ኩሉ ግዜ ክምክሑ ወይ ድማ ክቐንኡ ንሰምዕ፣ ነስተውዕሎም። ናይዘን ዝተጠቐሳ ሃገራት ናይ መረፃ ዲሞክራሲያዊ ከይዲ ክንደየናይ ኣዕጋቢ እዩ ትብለና? የቕንየለይ፣ ማይክ ፍሪ። ፅቡቅ። ርግፅ ፍሉይ ዝገብሮ እንታይ እዩ? ኣብ ጋና መራሕቲ ይቀያየሩ ኣለዉ ማለት እዩ። ይቀያየሩ ኣለዉ። ክርስሳዕ ዘድልዩ እንታይ እዩ? ክልተ ዓይነት ናይ ዴሞክራቲክ ፕሮሰስ ኣሎ። ሓደ ፓርላሜንታራዊ ዴሞክራቲክ ፕሮሰስ ኣሎ። ካልኣይ ፕሬዚደንሻል ዴሞክራቲክ ፕሮሰስ ኣሎ። እኒ ናይጄሪያ፣ እኒ ጋና ከም ኣሜሪካ ፕሬዚደንሻል ዴሞክራቲክ ፕሮሰስ እዩ ዘለዎ። Which means እቶም ዝምረፁ ኢንዲቪጁዋልስ እዮም። እቶም ኢንዲቪጁዋልስ ድማ ክወርዱን ክድይቡን ይኽእሉ እዮም ብናይ ህዝቢ ድምፂ ማለት እዩ። እቶም ፓርላሜንታሪ ፕሮሰስ ዘካይዱ ድማ ከም ኤውሮፓ ዓይነት፣ ዓዲ እንግሊዝ ዓይነት፣ ስዊድን፣ ኖርዌይ ዓይነት፣ ኢትዮጵያ እውን ሕዚ፣ ዓዲ ህንዲ ዓይነት፣ you know፣ እዞም እንታይ ሽሙ ፌደራላዊ ዝኾኑ እውን ሃገራት ዝጥቀምሉ ድማ ፓርላሜንታሪ ሲስተም ኣሎ። Which means እቶም ፓርላሜንታሪ ሲስተም ማለት እንታይ እዩ? እቶም ኣብ ፓርላማ ዝኣትዉ ሰባት ተኣኪቦም እዮም ነቲ ፓርት ኦፍ ኢለክቶራል ባዲ እውን እዮም፣ ፓርት ኦፍ ኤክዘኪቲቭ ባዲ እውን እዮም። ከምዚ ፕሬዚደንሻል ዓይነት ኣይኮኑን። ሕዚ ኣብ ኣሜሪካ ፕሬዚደንሻል ሲስተም ሰለስተ ብራንች እኒአዎ። ቸክ ኤንድ ባላንስ ኣሎ፣ ሌጅስሌቸር ኣሎ፣ ጁዲሽሪ ኣሎ፣ ኤክዘኪቲቭ ኣሎ። ሶ ኤክዘኪቲቭ በይኑ እዩ ዝወዳደር። ተወዳዲሩ እውን ምስ ገበረ ድማ ናይ ባዕሉ ካቢኔት ይፈጥር ማለት እዩ። ናይ ባዕሉ ካቢኔት ባዕሉ ዝመረፆ ካብ ቫይስ ፕሬዚደንት ጀሚሩ ካብ ኩሎም ሚኒስተራት ብምሉኡ ባዕሉ ዝመርፆም ማለት እዩ ኢንዲቪጁዋል። ኣብ ፓርላሜንተሪ ፕሮሲጀር ናይ ፓርላሜንተሪ ኤሌክቶራል ሲስተም ድማ እንታይ እዩ? ንፓርላማ ዝምረፁ ኢንዲቪጁዋልስ ይኾኑ እሞ ኢቨን እቶም ሚኒስተራት ዝኾኑ ኣብቲ ፓርላማ ዝተመረፁ ሰባት እዮም ክኾኑ ዘለዎም ማለት እዩ። ካብ ደገ ከምፅእ ኣይኽእልን። ንሱ ድማ at the mercy of ናይቶም ፓርላማ ኣባላት እዩ ማለት እዩ። ተደይብዎ እውን ከውርድዎ ይኽእሉ ማለት እዩ። እቲ ህዝቢ ዝመርፅ ነቲ ፓርቲ እዩ እምበር ነቲ ግለሰብ ኣይኮነን ማለት እዩ። ኣቶ ሃይለማርያም ደሳለኝ ሎሚ እቲ ፓርላማ ተኣኪቡ ቀፅሉ ክብሎም ይኽእል፣ ካልእ ሰብ ኣምፂኡ ኮፍ ከብል ይኽእል። But still he had the wheels ማለት እዩ። He had the runs the country. That's how parliamentary system ዝሰርሕ። እንጋና ንናይጄርያ ሕዚ እውን ለንቅነ ድማ ናይ ናይጄርያ ነገር ከልዕሉ ሰምዖም ኣለኹ ማለት እዩ። እዚኦም ዝቃወሙ ኣስተያየት ከመይ ገይሩ ብቐዳማይ ተቐይሩ እንደ ናታቶም ጎል እንታይ እዩ? ሰብ ክቕየር ኣለዎ እዩ እቲ ኢሹ። ኦኬ፣ without regard to how the system works፣ ሰብ ክቕየር ኣለዎ እዩ፣ ካልእ ሰብ ክመፅእ ኣለዎ እዩ። And yet at the same time ካልእ ሰብ ክመፅእ ከሎ ድማ ኣውቶማቲክሊ ሓቄት ይብልዎ ማለት እዩ። ቢካዝ እቲ ዝምረፅ ዘሎ እኮ ናይቲ ፓርቲ ኣባል እኮ እዩ። That's how parliamentary system works። ኣቶ ሃይለማርያም ደሳለኝ ናይ ኢህኣደግ ኣባል ፓርቲ ነይሩ። ኣቶ መለስ ዜናዊ ብናቹራል ተኣሽሙ ኩነታት ህይወቶም ክሓልፍ እንተሎ ተኣኪቡ ድማ ካልእ ኣባል ግና ፓርቲ ኣባል መሪፁ ማለት እዩ ንሃይለማርያም ደሳለኝ። ፅባሕ ንግሆ ኣቶ ሃይለማርያም ደሳለኝ ተቐይሮም ኣቶ እገለ ዝበሃል ሰብ ABC ክመፅእ ይኽእል እዩ። ስቲል ናይ ኢህኣደግ ሰብ ኮይኑ ግን እቶም ተቃወምቲ ኣይቅበልዎን እዮም፣ ቢካዝ ናይ ኢህኣደግ ኣባል ስለ ዝኾነ ማለት እዩ። ግን what they are failing ግን is ናይ ኢትዮጵያ ፖለቲካል ሲስተም ፓርላሜንታሪ ሲስተም ስለ ዝኾነ it is not gonna show ካልእ ሰብ ካብቲ ፓርቲ ወፃኢ ክህሉ ኣይኽእልን እዩ until እቲ ተቃወምቲ ዝበሃሉ እንተ እነ መድረክ እነ ሰማያዊ እነ ኢዴፓ ቴክ ኦቨር ስታዕ ዘይገበሩ ማለት እዩ። ንሱ ንክገብሩ ድማ they have to do their homework። ኣነ እንታይ እዩ ቱ ናብ ካልእ ንምዝላል ደልየ ኮንኩን ግን to just mention something እንታይ እዩ እቲ ተቃዋማይ ሆምወርክ ኣይሰርሕን ዘሎ። ኣነ as a person ጠንካራ ተቃዋማይ ኣብ ኢትዮጵያ ክህሉ ይመርፅ። No matter how good the government is፣ ዝቃወም እንድሕር ዘይሃልዩ፣ እንድሕር ኦፖዝ ዝኾነ ኦፖዚት ኣረኣእያ ዘለዎ ሓይሊ እንድሕር ዘይተፈጢሩ፣ absolutely 100% ሰርቲን ክኸውን ኣይክእልን እቲ መንግስቲ። ናይቲ መንግስቲ እዚ ህልውናን ናይቲ መንግስቲ ኣብ ስልጣን ዘሎ ፅሬትን ሪፍሌክትድ ክኸውን ዝኽእል እቲ ዝቃወም ጉድፍ ዝርኢ ድኻም ዝርኢ ካልእ ተቃዋማይ ክህሉ እንተሎ እዩ። ስለዚ ንሃገርና ዕብየት፣ ኢትዮጵያ ዕብየት፣ ንናይ ዴሞክራቲክ ፕሮሰስ ሂደት at its tenth level ኣብቲ ዝግባእ ቦታ ንክበፅሕ እንተደልዩ ተቃዋሚ ግን ጠንካራ ተቃዋማይ ክኸውን ኣለዎ። Not necessarily ድኽመታት ጥራይ ዝቆፅር ዘይኮነ ኦልተርናቲቭ ንህዝቢ ክህብ ዝኽእል ክኸውን ኣለዎ። ኣነ ኩሉ ሻብ ተቃወምቲ ክዛረቡ ዝሰምዖም እቲ መንግስቲ ዝሰርሖ ስራሕ ዝቃወሙ ጥራይ ይሰምዕ። ኣባይ ለምን ተገደበ? ኣባይ እኮ ክግደብ የብሉን ይብሉ። What's wrong with ኣባይ ምግዳብ? ህዝብኻ ሳስቴን ክገብር እንተጌርካዮ፣ ብኤነርጂኡ ባዕሉ ክእል እንተጌርካዮ፣ ሸይጥካ ቅርሺ ከተእትወሉ እንድሕር ክኢልካ፣ ዩኒፋይንግ ፋክተር እንድሕር ኮይኑ፣ where is the negativity? እቶም ተጠቀምቲ ዘይኮኑ ዝፈርሑ ዝነበሩ ሃገራት ከይተረፉ የለን we'll work with እንድሕር ዝብሉ ኮይኖም፣ why not? ዋላ ተቃዋማይ ኮንካ ኣክሰስ ዘይትገብሩ ንመን ኣባይ ተገደበ ኢሎም ክቃወሙ ሰምዖም ኣለኹ ማለት እዩ። That is not the way to do it። ኦልተርናቲቭካ ምቕራብ፣ ፖለቲካል ኦልተርናቲቭካ እንታይ እዩ? ሶሻላዊ ኦልተርናቲቭካ እንታይ እዩ? ኢኮኖሚካዊ ኦልተርናቲቭካ፣ ዋላ ሶሻሊስት ኩን ዋላ ማርክሲስት የብል፣ it doesn't matter። ግን ተፈለየ ናይ ኢኮኖሚክ ፕላንን ኣጀንዳን ዘለካ ምኳኑ ABC ኢልካ ተቕርብ ኣለካ። ተፈለየ ናይ ፖለቲካ ኣረኣእያ ዘለካ ምኳኑ ABC ኢልካ ተቕርብ ኣለካ። ናይ ሚሊተሪ ሴትኣፕካ እንታይ ከም ዝኾነ፣ ሪሌሽንሽፕካ እንታይ ከም ዝኾነ፣ እቶም ቨሪ ቤዚክ ዝኾኑ ናይ ሓደ ሃገር ኣይደንቲፋይ ዝገብሩ ኳሊቲ ኦፍ ጋቨርነንስ ክተቕርቦም እዩ ዝግባእ። I don't see them doing that። Always ኣይ ወያኔ ወያኔ ወያኔ፣ that is not gonna buy them a vote። This is where the problem is። ብካልኣይ ደረጃ ታይም ወሲዶም ግራስሩት ስራሕ ክሰርሑ ይግባእ። እንድሕር ዳ ሕዚ ተሳዒሮም ኮይኖም ፎር ሹር ከዓ ሕዚ ማጆሪቲ ህዝቢ ፍተውዎ ይፅለእዎ ኣይ ቲንክ ኢህኣደግ ይመልሱ ይመስለኒ፣ ቢካዝ ን6 ዓመት ን5 ዓመት ዝግበር ኢሌክሽን ሕዚ እዮም ክጅምሩ ዘለዎም ስራሕ ማለት እዩ። They have to start now። እናበኸኻ ካብ ምውዓል ወይ ህያነ ኣሁንም ኣይወርድን ካብ ምባል do your homework። ከድካ ስልካ ምስ ሓያላት መንግስታት ተቆራኒኻ፣ ኦባማ ንምንታይ ትኸይድ ኣብዚ ኮይኖም ክውስኑ ዝደልዩ ሰባት ካብኡ ካብ ምግባር really homework ሕዚ ሒዝካ ምስራሕ የድሊ። ኦኬ፣ ንኢትዮጵያ መንግስቲ ድሕሪ ሕዚ ክቕይሮ ዝኽእል ናይ ህዝቢ ድምፂ ናይ ህዝቢ ቮት እዩ እምበር ብረታዊ ሓይሊ ኣይኮነን። There is always ክርድኦም ዘይኽእሉ ሰባት ኣለዉ። ንምንታይ ኢና ንሕና ናብ ካልእ ዘይለ ኣለኹ ይርደን ኣሎ፣ ግን I just want to mention it because ንምንታይ እዩ ናይ ትግራይ ቃልሲ እውን ገይሩ? Is it because ብረት ስለ ዝተስኣና ሞ ትግራይ ብረት ስለ ዝደለየ ድዩ? No, absolutely not። እቲ ሪል ውድዓዊ ኩነታት ዝፈቕዶ ስለ ዝነበረ፣ እቲ ህዝብና ካልእ ጥምት ዝበሎ ግዜ ስለ ዝነበረ፣ ካልእ መንገዲ ዝጠፍኦ ስለ ዝነበረ፣ ካልእ ኣዋፃኢ መንገዲ ስለ ዝሰኣነ እኮ እዩ። ከምዚ ዓይነት ሰማይ ዴሞክራሲ፣ ኳሳይ ዴሞክራሲ ዝኾነ ኣብ ዴሞክራሲ ፕሮሰስ ዝተሰለፈ መንግስቲ እሞ ክትዛረብን ሓሳብካ ክትገልፅን at least to a great extent ዝፈቅድ ዓይነት ስርዓት ዝነብር ገለ ቡድን ታዎን ገለ ኣይምሰዓረን ነይሩ። ብስሩ እውን ሰርቫይቭ ኣይምገበረን እምበር። It was because extreme ዝኾነ either us or you ዝብል በላዒ ሰብ ዝኾነ ደርጊ ደቁ እናረሸነ ኣብ ፅርግያ ዝድርቢ ስለ ዝነበረ መንግስቲ፣ ደቁ እናረሸነ ንዕኡ ሬሳ ግዝኡ ዝብል መንግስቲ ስለ ዝነበረ፣ ደቁ ንህዝቢ ስለተስኡ ብማስ እናኳዓተ ማስ ግሬቭ ይእትዎም ስለ ዝነበረ፣ ዋይ ካብዚ ዝበኣሰ ዲያብሎስ ገሃነም ካልእ ክለ ይኽእል እዩ ኢሉ ህይወቱን ዓረብ ክህብ ተሰሊፉ ህዝቢ ማለት እዩ። ህዝቢ ኢትዮጵያ ብምሉእ ኣብ ትግራይ ጭምር ዳኣ እምበር the rest of the Ethiopians። And that is why TPLF ድሓር ኢህኣደግ እውን ዝገበረ። ከምኡ ዓይነት ኣትሞስፌር እንድሕር ዘየሎ እዞም ኩሉ ኲናት ዘውግዑ ሰባት they're just wasting their time ክኸውን ኣይኽእልን ማለት እዩ። እና to come back to the point እዩ ጋናን ንናይጄርያን 10 ግዜ ከም ሊትመስ ቴስት 10 ግዜ ዝፅኡ ዘለዉ it is because presidential system እዩ፣ presidential election እዩ ዘለዎም፣ ንኢንዲቪጁዋል እዩ ቮት ዝግበር፣ so therefore they won። ኣብ ፓርላመንታሪ ሲስተም ዘለዉ ኣብ ኢትዮጵያ ዝኣምሰሉ ድማ ነቲ ፓርቲ ዝምረፅ ፓርቲ ድማ ደስ ኢልዎ the same leader 100 times እንተፀውዖ ምንም ክግበር ኣይከኣልን እዩ because እቲ ህዝቢ ነቲ ፓርቲ ይመርፅ ኣሎ። እቶም ካልኦት ፓርትታት እውን ንኸይገብሩ ሆምወርኮም ስለ ዘይሰርሑ እዮም። እዚ እዩ ዝርደና ኣነ። Thank you። ኦኬ፣ የቐንየልና ዳክተር ሃይሉ መንገሻ። ሕጂ ቅድሚ ሓንሳብ ብዛዕባ ኤሌክሽን ሓደ ሰዓት ኣዕሊልናስ ቁሩብ ካብ ናይ ኤሌክሽን ብሬክ ምእንቲ ክንበካ little bit breather ሓንቲ ሕቶ ዘለሃኒ፣ ድሓር ብድሕሪኡ ንሰማዕትና፣ I know ግዜና እናወደአ እዩ፣ ንሰማዕትና ሕቶ ንክሓቱ ዕድል ክንቦም ኢና። ንግዜኡ ግን ሓንቲ ክሓተካ ዘለኹ little bit ካብ ኤሌክሽን ውፅእ ብዝበለት ናይ ገብሩ ኣስራት መፅሓፍ እያ። ኩላህና ኣብ ፓልቶክ ይኹን ተወሳሰነ ኣነ እውን ኣንቢበያ እየ። ብተወሰነ ግዜ ተማይጥናላ ኢና። ሕጂ ገብሩ ኣስራት I'm sure ኣንቢብካዮ ኢኻ። ካብ ናይ ኤርትራ ክብ ኮነ ካብ ናይ መጀመርያ ናቱ ፐርስፔክቲቭ ኣግሊጹ ኣሎ። ግን ብሕጽር ግዜ እኳ የብልና፣ ብሕጽር ብዝበለ what your take፣ ኣረኣእያኻ እንታይ ይመስለካ ብዛዕባ ናይ ገብሩ ኣስራት? ተቐቢልካዮ ዶ? ኣሕጽር ኣቢልካ ብዛዕባ እታ መጽሓፍ analysis and your take ተትነግረና ብጣዕሚ ነመስግን። ብድሕሪኡ ሰማዕትና ኢዶም ዘውጽኡ ክሓቱ ይኽእሉ እዮም። የቐንየልና ዳክተር ሃይሉ። Thank you። ገብሩ as a person መቸም መተዓቢተይ እዩ። By the way ክላስሜትስ ኢና ነርና፣ ካብ ሳልሳይ ክፍሊ ጀሚርና እስካብ 11 ክፍሊ ብሓደ ኢና ነርና። ብድሕሪኡ ንሱ ገዳማውያን ከይዱ፣ ኣነ 12 ማትሪክ ፈቲነ እንደገና ኮሌጅ ተራኺብና ማለት እዩ። ኣብ ኣዲስ ኣበባ ዩኒቨርሲቲ እውን ሩምሜትስ ኢና ነርና። ኣጋጣሚ ንሕና ወሲድናዮ ዘይኮነስ እቲ ኢንስቲቱሽን ኣብኡ ውስታ ገይሩና። Actually ኣነ ኣብ ላዕሊ ዓራት ይድቅስ፣ እሱ ኣብ ትሕተይ እዩ ነይሩ ማለት እዩ። That's how close we were። ብድሕሪኡ of course ንሕና ሜዳ ምስ ኣተና ሓደ ዓመት ገለ ጸኒሑ ከዓ መጺኡ። ያው ተራኺብና ማለት እዩ። እና all I have is በሳል ወዲ ምንባሩ ካብ ቀደሙ ዝፈልጦ እየ። ትምህርቲ እውን ብጣዕሚ ንፉዕ ወዲ እዩ ነይሩ። ሓቂ ዘረባ ኣካዳሚክሊ ዘኹርዕ ቆልዓ እዩ ነይሩ። ኣብቲ ቃልሲ እውን ጸኒዑ ያው ተቓሊሱ እዩ። ኣብቲ ናይ ዝነበረ ናይ ሮንግ ወይ ኣብኡ ካብቲ መጽሓፍ ጽቡቅ ገይሩ ገሊጽዎ ኣሎ። ናይ ሕምብሽ ዝበሃል ነገር which is ሕሾት እዩ ነይሩ። ሓቂ ሪያሊቲ ኣይነበሮን። ምንም ብግለሰብ ደረጃ ሓደ ሓደ ጸገማት ዝገጠመና ሰባት of course ህይወትና ክነድሕን ኢልና ወፂና ንኸውን፣ ግን ኦርጋናይዝ ኮይኑ እዚ ውድብ እዚ ንምጥፋእ ዝተገብረ ጻዕሪ ምንም ነገር ኣይነበረን። ንሱ እውን ኣብኡ ጽሒፍዎ ኣሎ፣ ካልኦት እውን ይጽሕፍዎ ኣለዉ። ሓቂ ነገር እዩ። ግን ንኡ ኣብቲ እዋን እቲ ናብቱ ሓላፍነት ከም ዝመፅእ ግን ገይርዎ ካብቲ ናይ መቐለ ከባቢ ስለ ዝነበረ፣ እሞ ብዙሕ ዝውቅዑ ዝነበሩ ካብቲ ከባቢ፣ ዝግድፉ ዝነበሩ ካብቲ ከባቢ ስለ ዝነበሩ፣ ከም ሕቶ እውን ዝቐረበ ሓደ ሰብ ስለ ዝነበረ፣ ክእለት ዘለዎ ወዲ እዮም ዝገብሩ እናሃለወ ሲ ንምንታይ እቲ ሓላፍነት ዘይወሃብ ዝበሃል ነገር ይሕተት ስለ ዝነበረ፣ to satisfy that እቶም ኣብ ስልጣን ዝነበሩ ሓላፍነት ዝነበሩ ሰባት ንኡ ሓላፍነት ኣብ ወቅቲ ቦታ ኣትዮሞ ማለት እዩ። ኣነ ኦፍ ኮርስ ሽዑታት ወፂአ ኣለኹ፣ ግን ቀፂሉ ካብኡ ግን ያው ሓላፍነት ሓላፍነት ፀኒሑ እዩ። እና coming back to the book፣ ኩሉ ካብ A እስካዕ Z ኣንቢበ እየ። To a greater extent ፅቡቕ ታሪኻዊ ነገር እዩ። ሓደ ነገር ክንፈልጦ ዘለና እንታይ እዩ፣ እቶም ፀሓፍትና ካብ ባዕለ ጀሚሩ ማለት እዩ፣ not enough ኣይተፃሓፈን። ደቂ ካልእ ዓዲ ተዝኾኑ by now 1000 መፅሓፍ ተፃሒፎም ኣሎ ብዛዕባ ናይ ህዝብና plight፣ ናይ ዝተገብረ ቃልሲ whatever ቀስ እናበለ ይመፅእ ኣሎ። ግን እቲ burden ኣብ ኩላና እዩ። እና እቲ ወዲ በቲ ይኹን በቲ ይኹን እቲ ታሪኻዊ ኣመፃፅኣ ከም ዘሎ ምቕራቡ ብጣዕሚ ክንሕበነሉ ዝግበአና፣ ታንኪ ክንብሎ ዝግባእ ሰብ እዩ ማለት እየ። ካልኦትና ኣይገበርናዮን፣ ንሱ ኮፍ ኢሉ ታይም ወዲኡ ኣቕሪብዋ እዩ። ዲፕ ትኣቲ እንተለኻ ብዙሓት ፋክትስ ኣለዎ። እቲ ወዲ ኣነ ካብ ቀደም ዝፈልጦ ማለት እዩ፣ ኤግዛጀሬት ዝገበረ ኣይኮነን ገብሩ። I've known him፣ ዕድሜና እውን ዳርጋ ብሓደ ኢና ነርና። ኢቭን ዶ ተራኽብና እውን ካብ ኤርሊ ኦን መቸም መበቆል ኢኻ ትፈልጦ እንዲኻ። ኤግዛጀሬት ዝገብር ዓይነት ሰብ ኣይኮነን ገብሩ። Very down to earth እዩ። ዘረብኡ ኩሉ ብዕቅል እዩ እና ብዙሕ ሓቀኛ ነገራት ክነግሮ እዩ። ግን ኣብ ሰርተን ኤርያ ድማ ክሪኦ እንተለኹ ኦፍ ኮርስ ምርር ኢሉ ዝሪኦም ነገራት ኣለዉ። ንሳቶም እውን ፐርሰናል እውን ክኾኑ ይኽእሉ እዮም። ምናልባት ሰኺኑ ክሪኦም ዝኽእሉ ነገራት ክነብሩ ይኾኑ። ግን ፐርሰናላይዝ ነገር ብዙሕ ኣይረኣኹን። ንመለስ ብዙሕ ኣልዒልዎ ኣሎ፣ ግን መለስ ዘልዐሎ ምኽንያት ድማ ኦብቪየስሊ መለስ መራሒ ነይሩ። ዋላ እቶም ሰቦርዲኔት ይግበርዎ ጌጋ፣ ዋላ ካልእ ይግበርዎ፣ ኩሉ ሰብ ቶፕ መራሒ እዩ ሓላፍነት ዝወደው ማለት እዩ። ዘጉዶ ዘባድ እሞ ኣብኡ ብዙሕ ቢተርነስ ርእየ ኣለኹ። ኣይተገብሩን ክብል ኣይክእልን፣ ምክንያቱ ብድሕረይ ዝተገብረ፣ ድሓር ኣብ ስልጣን እናሃለዉ ዝተገብረ ነገር እዩ። ፋክትስ ክነብሩ ይኽእሉ እዮም። እቶም ፋክትስ ምናልባት ሓደ መዓልቲ ብፅሑፍ ማለት እዩ፣ ደጊም ፋክትስ ክንብል ከለና ወይም ካልኦት ንኡ ክስታይ ዝገብሩ ዘርጉዱ ሰባት ወይ ከዓ ብፅሑፍ ከም ኤቪደንስ ኮይኖም ዝቐርቡ ፅሑፋት ክህልዉ እንተለዉ ሞር ድማ ክመፅእ ይኽእል እዩ ማለት እዩ። ንኣብነት እንድሕር ደኣ ኣብ ናይ ኤርትራ መሬት ኮይኖም ኢሳያስን እዚ ናይ ኦሮሞ ወድን መለስን ኮይኖም ኮፍ ኢሎም ናይ ኤርትራ ጉዳይ እንድሕር በይኖም ክፈትሕዎ ኮይኖም ኣብ ፅሑፍ ዝቐረበ ድሕን ነገር ኣሎ ኮይኑ ንኸምኡ ዓይነት ነገር እንተዝወፅእ ሞር መተኣማመኒ ምኾነ ማለት እዩ። ካብኡ ሓሊፉ ግን እንታይ እዩ እቲ ብሌም፣ I give it to all of them። ናብ ናይ ኤርትራ ጉዳይ ቅድሚ ሕዚ እውን ኣብ ብዙሕ ኢንተርቪዋት ኣልዒለ እየ። ኤርትራ ጉዳይ ናይ መለስ ጉዳይ ጥራይ ኣይኮነን። መለስ በይኑ፣ ጠቕላይ ሚኒስትር መለስ በይኑ ዝወሰኖ ነገር ገይረ ኣይወስዶን። 1991 ፈረንጂ፣ 1983 ሓበሻ ኣብ ኣዲስ ኣበባ ክመፁ እንከለዉ እቶም ሰብ ስልጣን ዝነበሩ that includes ገብሩ፣ that includes ተወልደ፣ that includes መለስ፣ that includes ስየ፣ includes እቶም ፕሬዚዲየም ኦር ፖሊስ ቢሮ ኣባላት ኮይኖም ወሰንቲ ዝነበሩ ብሓደ እዮም ነይሮም። ኤርትራ in 4, 5 years ክትከይድ ኣለዋ ክውስኑ እንተለዉ they were together። ኦኬ፣ ኤርትራ ክትከይድ ከላ እውን ስቲል ኣብ ስልጣን እዮም ነይሮም። ናብ ኩናት ምስ ተመፀ ደኣ እዩ እቲ ምፍልላይ መፂኡ እምበር prior to that ኣብ ናይ ኤርትራ ምኻድ ጉዳይ ባሕሪ ንገዛ ነብሱ ንክኸይድ ነው፣ ባሕሪ ሒዙ ክኸይድ ኢሳያስ ንምድርዳር ኢንክሉዲንግ ኮሄን ንምንታይ እዩ ኢሉ ክሓትት እንከሎ ሴክሬታሪ ኮሄን፣ ኣሲስታንት ሴክሬታሪ ኮሄን ናይ ኣሜሪካ ፎሬን ሪሌሽንስ፣ ናይ ኣፍሪካ ደስክ ዝነበረ፣ ብሮከር ዝገበረ ኣሜሪካ ወኪሉ ማለት እዩ። ናይ ደቡብ ጉዳይ ከ ኢሉ ክሓትት እንከሎ እቶም ሰብ እዚኦም they had enough power ነይርዎም እዩ ንገብሩ፣ ንተወልደ፣ ንስየ፣ ንገለ እዚኦም ኩሎም ምስ መለስ ብሓደ ሓላፍነት ነይርዎም እዩ። ንክደራደሩ ፈቲኖም ዶ ኢልካ ሕቶ ክሕተት ኣለዎ ማለት እዩ። እንተሃልዩካ ብፅሑፍ ክቐርብ ክኽእል ኣለዎ ማለት እዩ። ንምንታይ ኣይተደራደሩን? ሽዑ እዩ ነይሩ ኢሳያስ፣ ዋላ እውን ይበ ኣነ እንተንሳቶም ዝኾን ማለት እዩ። ዋላ እውን ይበል ኣይነው ብሓይሊ ኢሳያስ ኣይከውንን ከም ዝብል ፍሉጥ እዩ። ግን for the sake of history ኣልዒሎምዎ እንተዝኾኑ ነይሮም እሞ እምበኣር ባዕልኻ ከይድ ትብል ኮይንካ ጎ ኣሄድ ተባሂሉ ዝኸውን ህዝቢ ኢትዮጵያ ሕዚ ሎሚ ኤክስኪዩዝ ነይርዎ ማለት እዩ። Anything, any decision ንክወስድ they didn't do it and ገብሩ was part of እና ኣብዚ ኮንቴንሽን ኣለና። ኣነ ክለዓል እውን ዝግብኦ ዝነበረ ነገር እዩ። ዝተረፈ ግን historical aspect of the book እቲ ኣናልሲሱ ካብ A እስከ Z ግን ብጣዕሚ ዝሕብን እዩ፣ ዲቴይልድ እዩ። I really appreciate what he did። ታሪኻዊ ነገር እዩ። ብኩላና ናይ ኩላና ታሪኽ ቦታና ግደና ዝህብ ጽሑፍ ጽሒፉ እዩ። ናይ እኳ ብዙሕ ኣይገበረን፣ ገብረ ዝገብር ይግባእ ነይሩ። He knew much more than ካብቶም ካልኦት። ዝኾነ ኮይኑ ግን ኢን ጀነራል ክበሃል እንተሎ ጽቡቕ እዩ። ግን ንባዕሉ ኣብዚ ክሓቶ ዝግብኦ ነገር እዩ። 1991 ስምምዕነት ተገይሩ ኤርትራ ምስ ዶብ ክትከይድ እንከላ what did I do? ኣነ ዘቕረብክዎም ነገራት ብጽሑፍ ዝቐረቡ ነገራት እንተሃልዩ ከዓ ንበይኑ እንተኮይኑ እሱ እውን እንድሕር ብሓደ ኮይኖም ድማ ሓሙሽቲኦም ካብቶም ሕዚ ዝወፁ ካብቶም ትሽዓተ እቶም ሓሙሽተ እቶም ሕዚ ወፂኦም ዘለዉ ኣብኡ እዮም ነይሮም። They had majority voice። At least ምስ ኢሳያስ ንምድርዳር ዘኽእል ነገር ሓይሊ ነይርዎም እዩ። They didn't do it and he and the others are responsible ኢለ ወዲኤ። ዶክተር ሃይሉ እንኳዕ ደሓን መጻኻ። እምበር እቲ ንገብሮ ዘለና ሕዚ ያው ምሁራት ተጋሩ እሱ as well ምሁራት ኢትዮጵያውያን ምስቲ ሕብረተሰብ ወሪዶም ዘለዎም ኤክስፒሪየንስ ምክፋልን ናውለጅ ቤዝ ዝኾነ ዲስከሽን ንክንገብር ኣብ መቓልሕ ትግራይ this is the third time ንገብሮ ዘለና። ሕዚ እዚ ክንገብር ተለና ምስ ዶክተር ሃይሉስ ኢንተርቪው ኣለና ኢለ ክጥይቕ ተለኹ ናይ ባዕለይ ዘዘጋጀኽዎ ነይሩንስ very exciting ዝኾነት question ግን ካብ ካሊእ ሰብ ተቐቢለ ማለት እዩ። እዚኣ እስቲ ጠይቐለይ። I think everybody እዚኣ ጠይቕዋ ኣይፈልጥን እሞ እስቲ እዚኣ ጠይቐለይ። ምናልባት ዶክተር ሃይሉ መንገሻ ኣብኡ ኣብቲ ምጅማር ቃልሲ ብረታዊ ቃልሲ ስለ ዝነበረስ ጠይቐለይ እስቲ ኢልኒ። ኣብ ኦሮሞ ተወሊዱ ዝዓበየ ትግራዋይ እዩ። ወለዱ all of them ናይ ኦሮምኛ ታግሽሙ ተዛረብቲ እዮም ማለት እዩ። ኣብ ኦሮሞ ይዓብዩ። ሕዚ ኢሉ መጀመርያ ናብ ድሕሪት ክወስደካ እየ። እቲ መጀመርያ ክትጅምርዎ ተለኹም ናይ ብሄራዊ ዕብለላ ብሄራዊ ወፅዓ ኣሎ ኢልኩም ብትግራይ ክትጅምርዎ ተለኹም እዚ ናይ ብሄር ትግራይ ከመይ ጌርኩም ዲፋይን ጌርኩማ? ትግራዋይ መን እዩ ኢልኩም ዲፋይን ጌርኩሞ? እሳ ሓንቲ ኮሽን እያ። ድሓር እዚ ምስ ኣበለ እንደገና ኣብቲ ናይ ዲሞክራቲክ ፕሮሰስ ሕዚ ክንዛረብ ተለና ኣብቲ ዲሞክራቲክ ፕሮሰስ ሕዚ ምስ ኣተኹም ኢህኣደግ ምስ ኣተወ ድማ ናይ ብሄር ፓርቲታት መጀመርያ ግዜ ኣብ ኢትዮጵያ እየን ዘለዋ። እዘን ናይ ብሄር ፓርቲታት እዚአን ከመይ እየን ዲፋይን ዝግበራ? ንምሳሌ እቲ ኣብ ኦሮሞ ዝዓበየ ትግራዋይ ኣብ ኦሮሞ ኮይኑ ድዩ TPLF ክኸውን ወይስ ከም ኢትዮጵያዊ ወይስ OPDO ድዩ ክኸውን ወይ ከም ኢትዮጵያዊ ካሊእ ኣብ OPDO ክኣቱ ተሎ ከም OPDO ናይ ኦሮሞ ተወላዲ ተባሂሉ እዩ ክኣቱ። እሱ ኸ ኣብዚ ሕዚ ናይቲ ዲሞክራቲክ ፕሮሰስ ንኸዶ ዘለና ናይ ኤትኒክ ቤዝ ዝኾነ ፓርቲ ነዚ ዓዲ ዲሞክራሲያዊ ፕሮሰስ ከካይዶ ይኽእል ዶ? ምክንያቱም እቲ ናይ ኢንዲቪዥዋል ራይት እንታይ ድሽሙ ብኤትኒኩ ክምዘን ስለ ዝኽእል። ከመይ ሓሲብኩሞ ነርኩም? ንድሕሪት ተመሊስካስ ብሄራዊ ዕብለላ ኢልኩም ክትቃለሱ ተለኹምስ ከመይ ኢኹም ሓሲብኩሞ ነርኩም? ምስቲ ናይ ሕዚ ድማ ኣተሓሒዝካ እቲ ዲሞክራሲያዊ ኣካይዳ ኣብቲ ዓዲ ዘሎ ናይ ፓርቲ ፎርሜሽን እንታይ ይመስል? ከመይ ከይረኣየካ ንዓኻ ዝብል ሕቶ እዩ ዘለኒ። የቐንየለይ። ታንኪዩ። ክልተ ሕቶ ሓቲትካ። እቲ ሓደ በቲ እዋን እዚ ቃልሲ ዝገብሩ እንከለኹም ሲ ትግራዋይ ከመይ ኢኹም ዲፋይን ጌርኩምዎ ዝበሃል ነገር እዩ። ብኻልኣይ ደረጃ ድማ ኣብ ኦሮሞ ዓዲ እምበር ኣብ ካልእ ብሄራት ኢትዮጵያዊነት ክወዳደር ዝደሊ ሰብ ሲ እንታይ እዩ? ኣብ OPDO ድዩ ክኣቱ? ኣብ ኢህኣደግ ድዩ ክኣቱ? መን እዩ ኣብ ናይ ኣምሓራ ማሕበር ድዩ ክኣቱ? ናይ ትግራይ ድዩ ክኣቱ? ከመይ እዩ ኢሉ። እቱ ካልኣዋይ ሞስትሊ እቶም ዝቃወሙ እውን ዝሓትዎ ሕቶ እዚ እዩ። ኩሉ ሻዕ that their excuse፣ ኤክስኪውዞም እሱ እዩ። እንታይ ይብሉ? ኣነ እኮ ኣቦይ ኣምሓራይ፣ ኣደይ ኦሮሞ፣ ኣቦና ከዓ ትግራዋይ፣ ኣቦሖም ከዓ ድማ ጉራጌ። ስለዚ ከመይ ጌርኩም ኢኹም ትፍርጁኒ ዝብልዎ ኣዘራርባ ኣሎ። እዚ እንታይ እዩ? ዲፊትድ ዝኾነ ኣርጉመንት እዩ። ዲፊትድ ዝኾነ ኣርጉመንት ማለት እንታይ እዩ? ኢህኣደግ እኮ እቶም ሜጀር ፓርቲ ምዃኑ እሞ ናይቶም ኣርባዕተ ኣብ ቃልሲ ዝነበሩ ሓይልታት ናታቶም ሓቋፋይ ሓይሊ ማለት እዩ እምበር ኢትዮጵያዊነት እኮ ሪፍሌክት ይገብር እዩ። እዚ ሰብ እዚ ኦሮሞ ዝዛረብ ሰብ ኣብቲ ናይ ኦፒዲኦ እንተኣተወ ስቲል 00 ፓርት ኦፍ ኢህኣደግ እዩ ዝኸውን። ትግራዋይ ኣብቲ ናይ ቲፒኤልኤፍ ኣባል እንተኾነ ክኣቱ ይኽእል። ኢንፋክት ሎሚ ብኦሮሞ ብገለ እውን ኣይኮነን። ናይ ኢህኣደግ ፓርቲ ሜምበርስ ዝበሃሉ ኣለዉ፣ 4 ይኹን 5 ሚልዮን። ብኢህኣደግ ስም እዩ እቲ ፓርቲ ሜምበርሺፕ፣ which is ኢህኣደግ ሬፕሬዘንትስ ኢትዮጵያ ማለት እዩ። እንተ ደኣ ክንስንጥቆ ኮይንና እቲ ነገር ክነካፍኦ እንተደሊና፣ there are so many ways ንምክፍኡ ማለት እዩ። One of them being this. እዚ ኢትዮጵያዊ እቶም ዩኒተሪ ሰባት እዮም ከምኡ ዝብሉ። እቶም ሓደ ኢትዮጵያ እቲ ካብ ሴንትራላይዝ ዝኾነ መልክዕ ክትከይድ ዘለዋ። ስለዚ ኢትዮጵያውነት ጥራይ ነጥንክር ዝብሉ። ኦፍ ኮርስ ኢትዮጵያውነት ምጥንካር እኮ ኣብዚ እኮ ጸገም የለን። ኣነ ንባዕለይ I'm a very, very strong Ethiopian። ምንም ዘዘናብል ነገር ዘይብሉ። ኣረ ኩሉ ትግራዋይ ከምኡ እዩ። እንታይ ዘረባ ኣለዎ? ኩሉ ትግራዋይ ሰብ ሞይቱ እኳ ባንዲራ ኣዲና ኢና ንቀብሮ። ሲሪየስ ዝኾነ ኢትዮጵያዊነት ኣብ ደሙ ተሰረጹ ትግራዋይ እዩ። ድሕሪ ሓቂ ምውልዋል ዘይብሉ ማለት እዩ። ባት ንከባቢኻ ቋንቋ ምዝራብ፣ ብከባቢኻ ካልቸር ምምዕባል ግን እቲ ኢትዮጵያዊነት እንታይ እዩ ዝንክየሉ? I just don't get it። እቲ ህዝቢ ክኽፈል እዩ፣ ይምቀል እዩ ካብ ዝበሃል 24፣ 25 ዓመት ሓሊፉ። ህዝቢ እንዲያውም ሕዚ እናሰጠመ እናቐረበ እዩ። On the contrary፣ መሰሉ ምህላው ንሓደ ህዝቢ እኮ ፍሪደም ኢኻ ትህቦ ዘለኻ፣ ዴሞክራቲክ ራይት ኢኻ ትህቦ ዘለኻ። ኣንተ ዘልዕልካዮ ነገር ኢንዲቪጁዋል ራይት ዝበልካዮ እዩ። ኢንዲቪጁዋል ራይት ከም ብሄር ክትህቦ ተለኻ እኮ ኢንዲቪጁዋል ራይት እውን እኮ ሜንቴን ትገብሮ ኣለኻ። ቋንቋኻ ክትዛረብ ትኽእል ኢኻ፣ ባህልኻ ክተምዕብል ትኽእል ኢኻ፣ ደቅኻ ብቋንቋ ክመሃሩ ይኽእሉ እዮም። At the same time ግን ኢትዮጵያዊ ሓደ ስለ ዝኾነ ናሽናል ላንጉጅ ድማ ክረስዑ የብሎምን ተባሂሉ እቲ ናሽናል ላንጉጅ ክጽንዑ ከዓ ይግበር ማለት እዩ። ካልቸር ናይ ኢትዮጵያ ድማ ከም ዝምዕብል ይግበር ማለት እዩ። At the same time ስለዚ እቲ ኢንዲቪጁዋል ራይት እንብሎ ብብሄር ደረጃ ተደሪኹ ዳ ይምፃእ እምበር እቲ ብሄራዊ እቲ ኢንዲቪጁዋል ራይት ኦልሬዲ ሜንቴንድ እዩ ኣነ ከም ዝመስለኒ። እና ክነሕምቆ እንተደሊና ጥራይ እዩ እቲ ሕዚ ንብሎ ዘለና ነገር ዝመፅእ። እንታይ እዩ ኣቦኡ ኦሮሞ ኮይኑ እንድሕር ኣዲኦም ሓይቲ ኮይና ከ እንታይ ኣበይ እዩ ክስለፍ? እዚ ቲፒካል ናይቶም ኤክስትሪሚስት ዝኾኑ ኣረኣእያ እዩ ኩሉ ሻዕ። ኦኬ፣ ኣብ ሓዲኡ ክኣቱ ይኽእል እዩ ሰብ እዚ። ወይ ብኣምሓራነቱ ክኣቱ ይኽእል እዩ፣ ወይ ከዓ ብኦሮሞነቱ ክኣቱ ይኽእል እዩ። It's okay። ወይ ከዓ ስቕ ኢሉ ኣብ ኢህኣደግ ኣባል ኮይኑ እውን ክኣቱ ይኽእል እዩ። ኦር ኣይ እዚኦም ኣይግብኡንን ዝብል እንድሕር ኮይኑ ድማ ክኣቱ ይኽእል እዩ። ነሰሰርሊ እኮ ኢህኣደግ በይኖም ዝኾነ ኢትዮጵያ ይወክሉ እኮ ዝበለ ሰብ የለን። ዋላ ኣብ ሰማያዊ ክኣቱ ይኽእል እዩ፣ ዋላ ኣብ ካልእ ክኣቱ ይኽእል እዩ። ዊን ምግባር ግን it's a different story። You wanna make a difference እዩ ዘሎ እቲ ሕቶ። ዲፈረንስ ክትፈጥር እንተኾይንካ ምስቲ ዊኒንግ ኢኻ ትኸይድ ማለት እቲ ዊነር እዩ ዊን ዝገብር ዘሎ። እንተ ደኣ ኣነ ክቕይሮ ክእል እየ እዚ ነገር እዚ፣ ፋብሪክ እዚ ሮንግ ኢልካ ትኣምን ኮይንካ ድማ ጸኒዕኻ ትቃለስ ኣለካ ማለት እዩ። ምስቶም ከምኡ ዝኣምኑ ትስለፍ ማለት እዩ። The way I see it ኣነ። እዚ እቲ ሓደ ላተር ሕቶ ማለት እዩ። ናይ መጀመርያ ሓተትካዮ፣ ትግራይ ቃልሲ ክትገብሩ እንከለኹም ሲ ብምንታይ መስፈርት ኢኹም ትግራዋይ ተኣሽሙ ጌርኩምዎ፣ ኣይደንቲፋይ ጌርኩምዎ ዝበሃል ነገር ኣልዒልካ ማለት እዩ። መቸም ኣብቲ ሕዚ እዋን እቲ ንሕና ቃልሲ ንገብር እና ናይ ኤርትራ ቃልሲ ተጀሚሩ ነይሩ እዩ። ኣነ ኤርትራ እየ ተዓሊመ መጀመርያ ኣብ ናይ ኢሳያስ ሻዕብያ ኣብኡ ኢና ተዓሊምና እቶም ኣብ መጀመርያ ነበርና። ኣነ ንስየ ነባይ ዋልታ ኣዋሎም ገለ እዚኣቶም ኣብኡ ኢና ተዓሊምና። Which is we knew ሓደ ትግርኛ ዝዛረብ ህዝቢ ኣብ ኤርትራ፣ ኣንደር ኤርትራ ምምሕዳርን ኣንደር ናይ ኤርትራ ህዝብን ዝሓቆፈ እዩ። ካልእ ትግርኛ ዝዛረብ ህዝቢ ድማ ትራዲሽናሊ ትግራዋይ ኮይኑ ዝጸንሐ፣ እዞም ሸሞንተ ኣውራጃ ዝሓቆፈ ትግራዋይ ነይሩ። ግን ካብዚ ከዓ ቅድም ኢሉ ዝኸደና ትግራዋይ ዝዛረብ ነይሩስ ብኩነታት ምኽንያት ዝተኸደና ህዝቢ ከዓ ነይሩ። ሕዚ ንሪኦ ዘለና ናይ ወልቃይት ህዝቢ ንብሎ ዘለና ማለት እዩ። ንዘይትፈልጡ ንክትፈልጥዎ 1938 ህዝቢ ትግራይ ነቲ ናይ ነበረ ናፂ ሃይለስላሴ ስርዓት እዚ እውን ተጎዲና እኒና። ድሕሪ ኩናት ናይ ታሽሙ ናይ ጣልያን ውግእ ህዝብና ዋጋ ኣይረኸበን፣ መሬትና ብምሉኡ ንታሽሙ ንባላባታት ተዋሂቡ ኢሉ ዓረና ኢሉ ክትስእ እንተሎ ብወያነ ሓደ ማለት እዩ። ሽዑ ነቲ ህዝብና ከድክምዎ እንከለዉ ብኸብዱ እንድሒዝካዮ እዩ ዝደክም ተባሂሉ እቲ ብጣዕሚ ብጣዕሚ ጽቡቕ ዝኾነ መሬት ማለት እዩ። ሕዚ ንሪኦ ዘለና ወልቃይት መሬት ሰፊሕ ዝኾነ ትግራዋይ ዝነብሮ ዝነበረ ተቖሪጾም ንጎንደር እትዮሞ ማለት እዩ። 1949 ድማ እዚ ሕዚ ንሪኦ ዘለና ናይ ኮረምን ናይ ኣላማጣን መሬት እዚ ዝግዲ እውን ኣይኮነን። ራእሲ ስዩም ጓሎም ንኣልጋ ወራሽ ክመርሑ እንከለዉ ባዕራይን በቕልን ፈረስን ምግዛን ውሕዶም እዩ ኢሎም በቲ ናይ ባዕሎም ሲምፕሊስቲክ ኣረኣእያ እምበኣር ኢሎም መሬቶም ቆሪፆም እዚ ሕዚ ንሪኦ ዘለና ኣላማጣን ኮረምን እዚ ሕዚ ተመሊሱ ዘሎ ናብ ወሎ፣ ናይ ወሎ ገዛእ ስለ ዝነበሩ ኣልጋ ወራሽ ከም እዝኒ ገይሮም ሂቦሞም ማለት እዩ። ስለዚ ንሕና ሂስቶሪክሊ እዚአን ናይ ትግራይ መሬት ስለ ዝነበራ ኢና ነዘን ክልቲአን ከዓ ኢንኮርፖሬት ዝገበረ ቃልሲ ክንውስድ ክንገብር ኢና ኢልና ተቃሊስና። ብኡ ከዓ ከም ትሪኦ ዘለካ ኣብ ናይ ትግራይ ፕሮፐር እኒኦ ማለት እዩ። ኢንፋክት እዚ ክንገብር ከለና ሶ ዴሞክራቲክ ኤንድ ሶ ፒውር ዝኾነ ቅንዕና ስለ ዝነበሩ እቲ ዝነበረ ኣመራርሓ ኢቭን ኣፍተር ሚ ማለት እዩ፣ ዊች ኢንክሉድስ ንገብሩ ኣሳብ ንመለስ እቲ ናይ ዓፋር መሬት እውን ናይ ትግራይ መሬት ዝነበረ ግሬት ቻንክ ኦፍ ኢት ቆሪሶም እውን ናይ ዓፋር ግዛት ገይሮምዎ እዮም። ኣክቹዋሊ ናይ ትግራይ መሬት ስፍሓት ተሪኻዮ ሕዚ ኢንክሉዲንግ እዘን ክልተ መሬት ተወሲኸን ናይ ዓፋር መሬት ካብ ዝወፅእ ናይ ትግራይ መሬት ንእሽቶ እዩ ተሪናዮ ኮይኑ ሳይዝ ዋይዝ ዝነኣሰ እዩ እኒሀ ሕዚ ማለት እዩ። ኢቨን ዞ እዘን ክልተ ኣውራጃ ወሲኹ ማለት እዩ። እና በዚ መልክዕ እዚ ኢና ንሕና እቲ ናይ ትግራይ ህዝቢ እዚ እዩ ኢልና ኣብ ዝነበርና መጀመርያ ማኒፌስቶ ዘውፃእናዮ ማኒፌስቶ እውን ናይ ትግራይ መሬት ከም ዘሎ ፕሮፐር ስእሊ ጌርና እተን ክልተ ውሰኻ ዝግበአን እውን ብላዕሊ ብግረይ ከለር ጌርና ኣውፂና ንመቃለስ ኢና ታእሽሙ ኣጀንዳ ጌርናዮ ማለት እዩ። እና በዚ መልክዕ ኢና እቲ ናይ ትግራይ ታእሽሙ ፕሮፐር ሜንቴን ጌርናዮ። በዚ ከዓ ኢና ነቲ ቃልሲ ደፊናሉ ማለት እዩ። ወዲ ዶክተር ሃይሉ፣ ሃምቲ ኩሉ ግዜ ብጣዕሚ ክንሰምዖ ንደልዮ ማለት እዩ። እቲ ናይኹም ኣናሊሲስ ደብ ዝልኒኦዎ ሎማዓንትለ ሉኢና ንሰምዕ ኣለና እና we are privileged to have you in our mix. So thank you for your time. እምበኣይ ክልተ ጥያቄ እየ ክጥይቕ። ሓደ ሓውና ኣብ ሎቢ ልጠይቆ እኒኦ፣ እግረ መንገዱ ኣነ ክጥይቀሉ እየ ማለት እዩ። ናዩ ጥያቄ እንታይ እዩ? ብዙሓት ሰባት ሲ ኣብዚ በተለይ ኣብ ዳያስፖራ ልኒኦ ኮንፊውዝድ ዝኾኑ ሃምኡ ልTPLFስ ሻዕብያ እዩ ፈጢርዎ ልብል እኒኦ እና መልስኡ ክትውና ኢሉ ኣሎ። ያው ኣብኡ ትምልሱ ማለት እዩ። ካብኡ ዶክተር፣ ኣብዚና ምርጫ ኣካባቢ ዓንቶ ነገሩ ኣድሬስ ገይርኩሞ ኢኹም to some extent። እና EPRDF ብጣዕሚ እዩ ብሌም ልግበር፣ በተለይ ብቶም ናይ ኦፖዚሽን ልኒኦታ ኣብ ውጭ ልኒኦ፣ ኣዚፍ EPRDF ግዴታ ሃም ልኒኦዎ ዓይነት ልቲ ኦፖዚሽንስ ካጠናኽር እሞ ንዓ ትቃወመኒ ክብል ዓይነት ኤክስፔክቴሽን እኒኦ እዩ ልመስል። ኣትሊስት ብዚ ኦንላይን ልኒኦ ዲስከሽናት ትሰምዕ ኣለና። EPRDFስ ሃምዚ ግቡኡ ለይገበረ ዓይነት ነገር እዩ እና ብምንታይ መልክዑ ኢኹም ዲስክራይብ ትገብርዎ ኦነስትሊ እቲ እና EPRDF ሲስተሚክ ዝኾነ ነገር ልገበሮ ነገር እኒኦ ዶ ልቲ ኦፖዚሽን ካዳኽም? እና ናይ EPRDF ሓላፊነት ግዴታ ድዩ ኸ ልኦፖዚሽን ካጠናኽር እሞ ጠንካራ ኦፖዚሽን ኣብ ኢትዮጵያ ሃልዩስ ምእንታ ክቃወሞስ EPRDF ናቱ እንታይ ስሙ ድዩ ናቱ ግዴታ እኒአዎ ድዩ ዓይነት እዩ እቲ ጥያቄ። እና why do we have weak opposition in Ethiopia? ንምንታይ እዩ ዊክ ዝኾነ ኦፖዚሽን ልኒኦ? Including this kind of expectation, including this kind of እቲ ወቐሳ ልኒኦ፣ EPRDF ሃምዚ ግቡኡ ለይገበረ ዓይነት ነገር እዩ። እቲ ኦፖዚሽን ዊክ ዝኾነሉስ it's because of EPRDF ልበሃል ዓይነት ኤክስኪውዝ እኒኦ እና ብምንታይ መልክዑ ትርእይዎ ልብል እዩ። ሳልሳይ ዓንቶ ኣብዚ ብሪፍሊ ኣልዒለ ነይርና ቮይስ ኦፍ ሪዝን፣ እስኹም ለቸርፐርሰን ምዃንኩም እና ምናልባት towards end of this interview ስለ ቮይስ ኦፍ ሪዝን ንእሽተይ ሊዙሩም እግረ መገዱ ኢንትሮዲውስ ተገበርኩም ዶክተር። Thank you. ተመልክተኒ ክሕድየት መቸም እስኺ ዘለኽዮ ቦታ እዩ ኩሉ ሻብ ዝደምቕ ምህላውኪ ብጣዕሚ ደስ ይብል። ኩሉ ምኽርኺ ሓሳባትኪ ኩሉ ሻብ ለባምን በሳልን ድዩ። ክንሕበን ይግባእ። ንኣኺ ዝፈጠረት ኣዶ ብሓቂ ነኽብራ፣ ክንሕበነት ዝግባእ ሓፍትና ኢኺ። እሞ ታንኪዩ፣ ሕቶ ረኺበ ኣለኹ። TPLF ሲ ሻዕብያ ድያ ፈጢራቶ? ትግራይ ፈጢራቶ ዝበሃል ነገር መቸም ዘመን እናሓለፈ ክኸይድ እንከሎ ሓደ ሓደ ግዜ ብዙሕ ነገር ዘይኮነ ይዝረብ ይዝረብ እሞ እንድሕር ደኣ የለን ኣይፋሉን ዝብል ስርዓት ካብ ዘይሃልዩ ሓቂ እናኾነ ይኸድ ማለት እዩ። ሻዕብያ ዝተፃወቶ ሮል ኣሎ። ነዚ ክንክሕዶ ዘይንኽእል ማለት እዩ። ዓቕሚ ዘይነበረና እዋን ሻዕብያ ንኣና ንኢሳያስ ዝተፃወትዎ ብመጠኑ እውን እንተኾነ ዝገበሩልና ሮል ኣሎ። ሞራሊ ዝጠቕመና ክኢሉ ክኸውን ይኽእል። ንሕና TPLF ክንፍጠር ዘገደደና እቲ ኩነታት፣ ውድዓዊ ኩነታት ኣብ ሃገርና ዝነበረ ፀገም እዩ እምበር ሻዕብያ ቅድሜና ነይሮም እዮም። ጀብሃ እውን ቅድሚኡ ፀኒሖም እዮም። 62 ጀሚሮም፣ ንሕና 75 ኢና። 62 ፈረንጂ ጀሚሮም እስካዕ 75 ኦልሞስት 13 ዓመት እኮ ቃልሲ ኤርትራ እኮ ነይሩ እኮ እዩ። እንተ ብጀብሃ እንተ ብሻዕብያ ሽጎዳ ዝጀመርናዮ። It was never the case። እቲ ኩነታት ኣድላይ ስለ ዝነበረ ግን ኣብቲ እዋን እቲ ኣፄ ሃይለስላሴ ኦልሞስት ክሓልፉ ኢሎም ደርጊ ክመፅእ ዝነበረሉ ግዜ ስለ ዝኾነ እቱ ምውስዋስ ናይ ከተማ ምውስዋስ እናፀበበ እናዝኸደሉ ግዜ ነይሩ ማለት እዩ። ናይ ከተማ መጀመርያ ከተማ ምውስዋስ ንገብረሉ ሰዓት፣ ኣባላት እንሓርየሉ ሰዓት፣ ፅሑፋት ሰዓት እዩ ነይሩ። ሃውኤቨር ግን እናፀናሕና እቲ ናይ ደርጊ ሓይሊ እናሰፍሐ ቤዝ እናሓዘ ክኸይድ እንከሎ ግን ዘየፈናፍነና ምዃኑ ምስ ረኣና ኢና ንሕና TPLF እምበኣር ብረታዊ ቃልሲ እዩ። TPLF ነሰሉ እንድሕር ተፈጥሮ እዩ። ብረታዊ ቃልሲ የድልየና እዩ ኢልና ውሳነ በፂሕና ማለት እዩ። ብረታዊ ቃልሲ የድልየና ንብል እንከለና ግን ኣብ ሃዋህው ኣይገበርናዮን። We had to look ካባና ኤክስፒሪየንስ ዝነበሮም ኣብ ምውስዋስ ዝነበሩ ኣካላት ክንርኢ ነይሩና ማለት እዩ። ባይ ዘ ወይ ንሕና እዚ ንገብር ዘለና OLF እውን ኣብ ምሳና ዕሩኽና ዝነበሩ ንጫላ ዝበሃሉ እቶም ሽዑ እቲ እዋን እቲ ምሳይ ዝነበሩ ሰባት ይፈልጥዎም እዮም። ጀብሃ ንብቱ ናይ OLF እውን ክጅምሩ ከይዶም እዮም። ናይ ብሄር ቃልሲ ማለት እዩ። ደጊም ንሳቶም ኤክስትሪም ኣረኣእያ ወሲዶም ድሓር it's a different story። ግን እቲ ናይ ብሄራዊ ምውስዋስ ነሰሲቲኡ ግን ንሪኦ ጀሚርና ማለት እዩ። እና እምበኣርከስ ናይ ብረታዊ ቃልሲ ንገብር እንተኮይንና ካብ ትግራይ ኢና ክንጅምር። ትግራይ እንድሕር ንጅምር ኮይንና ድማ ናይ ግድን ቤዝ የድልየና እዩ፣ መሳርያ የድልየና እዩ፣ መተዓልሚ የድልየና እዩ። ሶ እንታይ ንግበር ኢልና ማለት እዩ። እንታይ ንግበር ክንብል ከለና ፈርስት ቲንግ ኣብ ማይንድ ዝመፀ ናይ ኤርትራ ቃልሲ እዩ። ሕዚ ክልተ ሓይሊ ነይረን ኣብቲ እዋን እቲ፣ ጀብሃ ኣላ፣ ሻዕብያ ኣላ። እቶም ኣብ ጀብሃ ዝነበሩ ብቲ ታሪክ ንፈልጦ፣ ብቲ ኢንፎርሜሽን ዝነበረና ሞር ኣብ ናይ እስልምና ሃይማኖት ዘመርኮዘ፣ ሞር ዴሞክራሲ ዝጎልበበ ማርክሳዊ ምውስዋስ ዘይኮነስ ነሰሰርሊ ኤርትራ ነፃ ከውፅእ ዝደሊ ግናኸ ሞር እስላማዊ ዝኾነ ድርጅት ጌርና ኢና ንወስዶ ነርና ማለት እዩ። እዚ ኦፕንሊ ናይ ሽዑ ዝነበረ ነበር ከለኹ which is the truth። ብሓደ ወገን ግን ናትና ኣዕርኽትና ዝነበሩ ኮንቴምፖራሪስ ዝኸድዎ፣ ምሳና ኣብ ዩኒቨርሲቲ ዝመሃሩ ዝነበሩ፣ ቅድሜና እውን ዝነበሩ ሜንቶራትና ዝነበሩ ኤርትራውያን እውን ኮይኖም ግናኸ ንቃልሲ ኢሎም ዝሓወስዎ እውን ሻዕብያ ምዃኑ ግን ንፈልጥ ነርና ማለት እዩ። ማርክሳዊ ኣረኣእያ ኣለኒ ኢሉ ብማርክሳዊ ኣመራርሓ ዝወሳወስ ዝነበረ ፍሮንት እዩ ነይሩ ኣብዛ ታይም። ስለዚ ንሕና ድማ as youngsters ሽዑ ፅልዋና ማርክሳዊ ስለ ዝነበረ ኣረኣእያና ፀጋማዊ ኣይዲዮሎጂ ዝሓቆፈ ስለ ዝነበረ ተወሃሂድና ማለት እዩ፣ ተሰማሚዕና ማለት እዩ። እምበኣር መንገድና ናብኡ ይኹን እሞ ሻዕብያ ከመይ ኢሎም ክሕግዙና ከም ዝኽእሉ ኣብቲ እዋንቲ EPLF ኢና ንብሎ፣ EPLF ከመይ ገይሮም ህዝባዊ ክሕግዙና ከም ዝኽእሉ ንመያየጥ ተባሂሉ ሰባት ልኢኽና ማለት እዩ። ካብቶም ዝለኣኽናዮም ክልተ ሰብ ኣረጋውያን እዮም ነይሮም። ንሕና ተመቓቒልና ሽዑ ኣዲስ ኣበባ ኣጋዚን ኣስፋሃን ነይሮም። ያው እንዲኦም ተሰዊኦም እዮም። ኣዲስ ኣበባ ከባቢ ኮይኖም ምስ ናይ ከተማ ስራሕ ዝገብሩ ማለት እዩ። ኣብ ትግራይ ናይ ከተማ ስርሒት ነስፍሕ ኣነን ኣባይን ተመዲብና ማለት እዩ። ንኤርትራ ድማ እዚኦም ክልቲኦም ከይዶም ምስ ናይ ሻዕብያ ሰባት ተራኺቦም ሆፕፉሊ ምስ ኢሳያስ some kind of ተኣሽሙ መረኻኸቢ ነገር ቤዝ ንገብረሉ መንገድ ከፅንዑ ጌርና ማለት እዩ። ሽዑ ሻዕብያ ኔጌቲቭ ኣይነበሩን። ግን ታሪኻዊ ነገር ይነግረኩም ኣለኹ፣ ክትፈልጥዎ እውን ፅቡቅ እዩ። ሓደ መዓልቲ ምፅሑፍ እውን ክወፅእ እዩ። እዚ ሕዚ ኣብ መን ሽሙ ገብሩ ኣስራደም ገለመለ እዚታት ዝተፅሓፈ መፅሓፍ የለን። ምክንያቱ ንሕና ስለ ዝገበርናዮ ከይፈልጥዎ ኣይኽእሉን እዮም። እንታይ እዩ፣ ኣብቲ እዋን እቲ ንሕና እዚ ነገር እዚ ክንሓስብ እንከለና እሞ ናይ ሻዕብያ ሰባት ክንዘራረብ እንከለና ኣብ ከተማ ኣስመራ፣ ናብ ንኢሳያስ በፂሑ ንኢሳያስ ኔጌቲቭ መልሲ ኣይሃቡን። ኣይ ፅቡቅ ቤት ክንሕግዝ ንኽእል ኢና፣ ግን two questions ክልተ ሕቶ ኣለና፣ እዘን ክልተ ሕቶ እዚአን ግን ክምለሰልና ኣለወን ቀደም ኢሎም መልእኽቲ ልኢኾምልና ማለት እዩ። ናይ ህዝቢ ናዕቢ ምህላው ኣብ ትግራይ፣ ህዝቢ ትግራይ ሲ ሬዲ ምዃኑ ንቃልሲ ማለቶም እዩ። ኣብ ህዝቢ ናዕቢ ክህሉ ዝኽእል ምዃኑ፣ ህዝቢ ትግራይ ሬዲ ምዃኑ ንቃልሲ ዘተኣማምን ፕሩፍ ንገሩና፣ ሃቡና፣ ፕሩፍ ግበሩና። ካልኣይ ድማ ኣብ ኤርትራ ቃልሲ ዘለኩም ኣረኣእያ፣ እምነት፣ ፕሪንስፕል እንታይ እዩ? እዚአን ክልተ ሕቶ ምለሱልና ኢሎም ሓቲቶምና ማለት እዩ። ደን ነዘን ክልተ ሕቶ ብዝግባእ መንገዲ ነገሩ ክሕፅሮ፣ ምክንያቱ ነዊሕ እዩ። ብዝግባእ መንገዲ ፅሒፍና ብፅሑፍ ኣቕሪብና፣ ኣነ ነባይን ናፂፍ መርሄር መንበር ኣብ መቐለ ኢና መፂና ጌርናዮ፣ መልሲ ሂብናዮ። ብኡ መሰረት ድማ ኣብቲ እዋን እቲ ናይ ሻዕብያ ኣባል ዝነበረ ተጋዳላይ ሙሴ ዝበሃል ንስራሕቲ ነዚ ጉዳይ እዚ ንክፍፅም ውክልና ወሲዱ ካብ ኢሳያስ መጀመርያ ግዜ ኣብ ኣክሱም ዕዳት መዓልቲ ኣብ ኣክሱም ተራኺብና ማለት እዩ። ኣነ ነይረ ኣብኡ፣ ስዩም ነይሩ፣ ኣባይ ነይሩ፣ ኣስፍሃ ነይሩ፣ ኣረጋዊ ነይሩ፣ ግደይ ነይሩ። እዚኦም ነርና። ኣረጋዊ ነበረ ነቲ እዋን እቲ ሙሴ መፅያዊ ማለት እዩ። ሶ ናይ መጀመርያ ምርኽኻብ ጌርና። ብኡ መሰረት እንታይ ማለት እዩ፣ ሻዕብያ ያው ተቐቢሎምና ሓጊዞምና ማለት እዩ። እምበኣርከስ በዚ መዓልቲ እዚ ሰብ ስደዱ ተባሂሉ ጃንዋሪ መጀመርያ፣ ጃንዋሪ 10 ይዝከረኒ፣ ጥሪ 10 ፈረንጂ፣ ኖ፣ ብሓበሻ ጥሪ 10 ሸውዓተ ሰባት ኣብኡ ኸድና ታዕሊም ክንገብር ተባሂሉ፣ ኣነ ነባይን ንጠርንፎም፣ ዋልታ ዝበሃል፣ ዝሕዚ ናይ ዋልታ ማእኸል ዝበሃል ዘሎ ማለት እዩ። ሓወ ንክንፈ፣ ዓብዪ ሓው፣ ስየ፣ መን ኢኸ ትብልዮ እዚ፣ ኣውዓሎም፣ ሓው ነባይ ወሉ፣ ኣፅብሃ ዳኘ ዝበሃል ነይሩ፣ ሓደ ብፃይና። ድሓር ሕፈሮም ጆይን ገይሩና፣ እሱ ካልእ ታሪክ ኣለዎ። ኮነ ኮይኑ ሸውዓተ ሰባት ኮይና ማለት እዩ። መለስ እውን ሽዑ መፂኡ ነይሩ፣ ግን ብሓደ ሓደ ምክንያት ካብ ኣስመራ ተመሊሱ። በዚ መልክዕ እዚ ቤት ሂቦምና ተዓሊምና ማለት ተወሰነ ኣዋርሕ። ድሕሪኡ ንስዩም እውን ካልኦት ገባራት ገይሮምና ሒዞም መፂኦም፣ ተዓሊም ሰፊሑ። ስለዚ እቲ ናይ መጀመርያ ቤት ሂቦም ተዓለምቲ ኮይንና፣ እሞ ንእሽተይ ተወሰነ መሳርያ፣ ከምቲ ዝገመትናዮ ኣይኮነ፣ ንእሽተይ መሳርያ እውን ሂቦም፣ ካልኦት ክልተ ሰባት ጆይን ገይሮምና ማለት እዩ። ሙሴን ጀማይካ ዝበሃሉ ወድን ጆይን ገይሮምና ማለት እዩ። ጸኒሑ ብሱዳን ብካልእ መንገዲ እውን መፂኡና። ብጣዕሚ ዓብዪ ሮል ዝገበረ፣ ኣብ ናይ TPLF ታሪክ ውሽጢ እቲ ዓብዪ ሮል ተፃወተ፣ እሞ ሽሙ ተላዒሉ ዘይፍለጥ፣ ፖርት ሱዳን ንብሎ፣ ሃይለ በርሀ ይበሃል። ኣብ ኣትላንታ እዩ ዝነብር። ሓቂ ናይ ሓቂ ጅግና ዝነበረ ሰብ። እዚኦም ካብኡ መፂኦምና ማለት። ስለዚ እቲ ምትሕግጋዝ ነይሩ እዩ፣ ግን ሻዕብያ ንዓና ክፈጥሩና ግን ኣይክእሉን። ውድዓዊ ኩነታት ናይ ትግራይ፣ ውድዓዊ ኩነታት ናይ ኢትዮጵያ ዝፈጠሮ ቃልሲ እዩ። ሓጊዞምና ዶ ነቲ ስራሕቲ ኣፋጢኖምና ዶ? እወ። እዚ ንቕበሎ ማለት እዩ። ካብኡ ንላዕሊ ግን ሻዕብያ ንዓና ክፈጥሩና ኣይክእሉን እዮም። ንሳቶም እውን ይኣምኑሉ እዮም እዚ ማለት እየ። ብኻልኣይ ደረጃ እቲ ናይ ኤክስፔክቴሽን ናይ ኦፖዚሽን ዝበልክዮ፣ ኣነ እውን ብጣዕሚ ዝደንቀኒ ንሱ እዩ። ኣብዚ ዓዲ፣ ኣብ ኣሜሪካ እንታይ እዩ፣ መንግስቲ ዝህቦ ነገር ኣሎ። እተወሰነ ቮቲንግ ሓይሊ እንድሕር ኣለካ፣ ዝተወሰነ ሰፖርት እንድሕር ኣለካ፣ እቲ መንግስቲ ምስቱ ናትካ ገንዘብ ዝኸይድ እንታይ ሽሙ ክገብር ዝኽእል ማች ይገብሩልካ ማለት እዩ። 1 ሚልዮን ቅርሺ ተውፂኻ፣ ኣናዘር ሚልዮን ቅርሺ ይህቡኻ ማለት እዩ። 10 ሚልዮን ተውፂኻ፣ 10 ሚልዮን ይህቡኻ። እዚ ምዃነቱ ካምፔንካ ይሕግዘካ ማለት እዩ። እዚ እቲ መንግስቲ ክገብር ዘይገብር እንተ ደኣ ኮይኑ፣ ዝፈልጦ ነገር የብለይን፣ ክገብር ኣለዎ። ኣዝ ፌደራል መንግስቲ ከም ዘሎ ማለት እዩ። ፌደራል መንግስቲ ኦቨርኦል ንኩሉ ዝሓቁፍ ስለ ዝኾነ፣ ዴሞክራቲክ ኢንስቲቱሽንስ ኣብ ሃገርና ምንታን ክምስረት ንኡ ክሓቁፉ ዝኽእሉ፣ ክሕግዙ ዝኽእሉ ነገራት፣ እቲ መንግስቲ ፋይናንሻሊ ሞነተርሊ ታእሽሙ ሰፖርት ክህብ ተገቢ ይመስለኒ። ካብኡ ንላዕሊ ግን ንባዕሉ እቲ መንግስቲ ጠንካራ ተቃዋማይ እንተሃለወ ዝበለፀ እዩ ኢሉ ዝገብሮ ገስተር ተዘይኮይኑ፣ እቲ ተቃዋማይ እየ ዝበሃል ባዕሉ ክፈጥሮ ዝግባእ ነገር እዩ። TPLF ደርጊ ጠፍጢፉ ኣይፈጠሮን። ኢሃፓ ደርጊ ጠፍጢፉ ኣይፈጠሮን። ብወድዓዊ ኩነታት ድላይ ስለ ዝኾነ፣ እናተገሃፀ፣ ገደል እናኣተወ፣ ኣዕፅምቱ እናተኸስከሰ፣ ደሙ እናፍሰሰ እዩ እቲ ቃልሲ ኣብዚ ተበፂሑ። ስለዚ ዋላ እውን ከምኡ ዓይነት ኤክስትሪም መንገዲ እንተዘይተወሰደ፣ ኣብቱ ናይ ተቃዋማይ ፓርቲ ጠንካራ ዝኾነ ሓደ ተቃዋማይ ዝኾነ ስታንድ ምውሳድ፣ ካልኣይ እቲ ቁፅሪ ናይ ኦፖዚሽን ሳምሃው እናተወሓሓጥካ ዝኽየደሉ መንገዲ ምድላይ፣ ሄልዚ ዝኾነ ኦፖዚሽን ከም ዝፍጠር ምግባር፣ ሳልሳይ ኣብቲ ሃገር ዝስራሕ ነገር ኩሉ ንኩሉ ኢትዮጵያዊ ዝጠቅም፣ ንናይ ሎሚ ፓርቲታት ዘይኮነስ ን100 ዓመት፣ ን500 ዓመት፣ ንካልእ ን50 ዓመት ዘገልግል ነገር ስለ ዝኾነ እቲ ህዝቢ ዝጠቅም ነገር ኩሉ ኣፕሪሼት ምግባር ተለምዶ ምህላው፣ እቲ ድኽመታት ዊዝን ሪዝን ምኽንያትካ እናገለፅካ ዝቐርብ ነገር ክኸውን ምውሃድ ክፍጠር እንድሕር ተኻኢሉ እሞ እቲ ሆምወርክካ ኣቐዲምካ ምስራሕ ተጀሚሩ ተቃዋማይ ናይ ባዕሉ ዝኾነ ህይወት ክፈጥር ይኽእል። ካብኡ ሓሊፉ ግን ኣብ ስልጣን ዘሎ መንግስቲ ናይ ጠፍጢፉ ይፅረነኒ ማንም ሃገር ተገይሩ ኣይፍለጥን እዩ። ኣብዚኣ ንሪኣ ኣለና፣ ኣብዛ ኩላና ንነብረላ ካናዳ ይኹን ኣሜሪካ ይኹን ኤውሮጳ፣ ሓደ ፓርቲ ንባዕሉ ንክሰርቫይቭ ንክገብር ጥራይ እዩ እምበር ዝፅዕር፣ እቲ ተቃዋማይ ከዓ ነቲ ሓደ ከውርድ እዩ እምበር ዝፅዕር፣ ሓደ ንሓደ ኮምፕሊመንት ዝገብር ርኢና ኣይንፈልጥን። ንሪኦ ኣለና ኣብዚ ሪፓብሊካን ፓርቲ ዝኾነ መንገዲ እናደለዩ ንናይ ኦባማ ኣድሚኒስትሬሽን ከዳኽሙ ይፅዕሩ። እዚኦም ከዓ ኣይንደክም ኢሎም ቻለንጅ ይገብሩ። That's the nature of opposition። ስለዚ ጠፍጢፍኩም ፍጠሩና ዝበሃል ነገር ሪያሊስቲክ ኣይኮነን፣ ኣይክትግበርን ከዓ እዩ። ስለዚ እዚ ፅቡቅ የለዎም እንተኮይኖም we're gonna be short of opposition ማለት እዩ። ባዕሎም ግን ክፍጠሩ፣ ባዕሎም ስትሬንግዝ ክህልዎም፣ ንቅድሚት ኣብ ካልኦት ሃገራት ተገብሩ ኦፖዚሽን ከመይ ኢሎም ጠንኪሮም ኢሎም መፅሓፍ እናገለፁ እናንበቡ ክህልዎ ክኽእሉ ክፍትኑ ኣለዎም እምበር ሓላፍነት ኣለዎ እዚ መንግስቲ እዚ ንዓና ጠፍጢፉ ይፈጥረና ኣሎ ማለት እቲ ኢምፖሲብል ክኸውን ኣይኽእልን እዩ። እንተ ደኣ ተፈጢርዎ ድማ ዊክ ዝኾነ ኦፖዚሽን ክኸውን ማለት እዩ ዝርደና ኣነ። ብሳልሳይ ደረጃ መወዳእታ እውን ሕዚ ይቕርታ ይገበረለይ እዚኣ ምስ ወዳእኹ ክዓርስ ዝደሊ፣ ቮይስ ኦፍ ሪዝን ሓፍተይ ግያት ዓብዩ ትካፈለሉ ማሕበር እዩ። 2013 ብኦክቶበር እዩ፣ 2013 ኦገስት እዩ እቲ ነገር ተጠንሲሱ። ቅድሚ ቅድም ኢሉ ሓደ ዓመት ቅድሚ እቲ ናይ ዳያስፖራ ስቶሪ ዓመትን ገለን ገይሩ ማለት እዩ። ያው እቲ ፖለቲካስ ንኣኸለ ክኸይድ ኣለዎ። ኣብዚ ኩሉ ሻ ፓልቶካ ዝሪኦ ፖለቲካ እዩ ኩሉ ሻ። I think we should transform ourselves። ካብኡ ወፂና ሞር ኣብ ክእለት፣ ኣብ ስኪልስ፣ ኣብ ፕሮፌሽናሊዝም ትመርኮዙ ነገራት ፓልቶክ ክፃወት ይኽእል ይመስለኒ። ዓብዪ ግደ ክህልዎ ይኽእል መድረክ ኮይኑ ማለት እዩ። ክኢላታት እናፀውዐ ብትምህርቲ ደረጃ ማለት እዩ። ብትምህርቲ ደረጃ እንድሕር ተጀሚሩ ዘሎ aside from politics ቴክኖክራት እናፀዋዕካ ምምህሃር ክጅመር ክኽእል ኣለዎ። እና ቮይስ ኦፍ ሪዝን ምስ ኣቶ ኣባይ ኣብዚ ዲሲ መፂኡ ክንዘራረብ እንተለና ናይ ናውሌጅ ትራንስፈር ንምግባር ድሌት ከም ዘሎ ብዙሓት ምሁራት ቴዎሎጂ ኣፎም ዓፅዮም ኣብ ፓልቶካ ይርከቡ፣ ኣብቲ ይርከቡ፣ ግናኸ ንህዝቢ ከወፍዩ እናደለዩ እዞም ኣፈ ጮሌ ዝኾኑ ጥራይ ኣክሰስ እናረኸቡ ስለ ዘሎ ንምንታይ ነቲ ምሁር እናጠርነፍናዮ ከድና እቲ ክእለቱ ዘወፍየሉ መንገዲ መድረክ ዘይንገብር እሞ ከመይ ትርእይዎ ኢልና ኣዘራሪብናዮ። ኣቶ ኣባይ was very willing. I am humbled by it። ብጣዕሚ he was very happy about it። ብጣዕሚ ፅቡቅ እዩ ኢሎም፣ ቀፅሉሉ ኢሎም ማለት እዩ። ብድሕሪኡ ሰባት ምርኻብ ጀሚርና። ሕዚ ናብ 20 ኣቢልና ንኸውን። እዚ ህዝቢ እዚ እንተስ ብሚድያ ኤርያ ከምዚ ንሕድያ ዘለዎ ማለት እዩ፣ እንተስ ብሕክምና ኤርያ፣ እንተስ ብኤጁኬሽን፣ እንተስ ብኣግሪካልቸር፣ ያውም ባዕልና ኢና ሊሚት ጌርናዮ። ሕዚ ንምንታይ እቲ ቁፅርና በዚ ደረጃ ስለ ዝኾነ እዩ እምበር ንቅድሚት ካልእ ካልእ ኤርያ እውን ሓቁፍ ይኽእል ይኸውን። እና በዚ ኤርያ እዚ ቲም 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 ኮይንና ብቲም ተኸፋፊልና ናውሌጅ ንሃገርና ትራንስፈር ዝግበረሉ መንገዲ ምስ መንግስቲ እናዘራረብና ማለት እዩ። ፎሎ ኣፕ እናገበርና ስራሕቲ ናብ ሃገርና ነእትወሉ መንገዲ እናፀዓርና ኢና ማለት እዩ። እዚ ፖለቲካ የብሉ፣ ገለመለ የብሉ። ትምህርቲ ቲም ዘሎ ከመይ ጌርካ እዩ ፅሬት ትምህርቲ ኣብ ሃገርና ክህሉ ዝኽእል? ብዙሕ ድኽመታት ኣሎ። ኣብ ዩኒቨርሲቲ ብዙሕ ፅሬታት ትምህርቲ ይጎድል ኣሎ። ኣብ ሃይ ስኩላት፣ ኣብ ኤለመንተሪታት ኣሎ፣ ሚድል ስኩላት ከምኡ ኣሎ። እና ኣብ ካልእ ሃገር ዝተገብረ ተመክሮታት ከመይ ጌርና ኢና ናብ ሃገርና ክነእትዎ ንኽእል? ኣየኖም ከዓ እዮም ትምህርቲ ከጠንክርዎ ዝኽእሉ ዝብሉ ማለት እዩ። ናይ ሕክምና ኤርያ ኣየኑ እዩ ኣብቲ መንግስቲ ከርክበሉ ዘይከኣለ፣ ንሕና ድማ ምስቱ ድኻምናን ናይ ስደት ናብራናን ግዘና ቆሪስና ንህዝብና ነገልግለሉ ኤርያ ኣየኑ እዩ ፎካስ ዝገብር፣ ናይ ሕክምና ጉዳይ ንምሃብ። ናይ ሕርሻ እውን ዘሴም ከመይ ጌርና ሞደርናይዝ ንገብሮ ንኽእል ትራዲሽናል ናይ ሕርሻ ክስታይና እንታይ እንታይ ገይሮም እዮም ምዕቡላት ሃገራት ኣብዚ በፂሖም እና እዚ ከ ከመይ ጌርና ወርክሻፕ እናሃብና ኣብ ሃገርና ከመይ ጌርና ነቱ ህዝቢ ነቱ ወቅቱ ኤርያ ኦፍ ኣግሪካልቸር ዘሎ ከመይ ጌርና ንምኽሮ፣ ኤንቫይሮንመንትና ከመይ ጌርና ክስታይ ንገብሮ። ሕዚ ብዙሕ እንታይ ሽሙ ካምፓኒስ እናተኸፍቱ እዮም ኣብ ሃገርና፣ ግን ናይ ሳዕቤኑ ነገር ግን we don't know። ምክንያቱ ኬሚካል ዝኾነ ዓይነት ኢንዱስትሪ ክኽፈት እንተሎ ኬሚካል እናተጠቐመ እዩ እና ሎንግ ተርም ኢምፓክት ስለ ዘለዎ ከመይ ጌርና ኢና ካብ ሕዚኡ ኣብቲ ኤንቫይሮንመንት ተመርኮዘ ፅንዓት እናተገብረ ኮንቴን ክንገብሮ ንኽእል፣ እቶም ፊውቸር ተኣሽሙ ሓስኪ ክኾኑ ዝኽእሉ፣ ንጥዕና ጠንቂ ክኾኑ ዝኽእሉ ከመይ ጌርና ኢና ኮንትሮል ክንገብሮም ንኽእል ሕዚ ኣትሒዝና። እዚ ኣብ ወፃኢ እተገብሩ ተመክሮታት ኣለዉ፣ ከመይ ጌርና ካብ ሃገርና ትራንስፈር ክንገብሮም ንኽእል ዝብል ግሩፕ እኒኦ ማለት እዩ። እና እዚኦም ወርክሻፕ እናገበሩ፣ ሓደ ሓደ ግዜ ቲዮሪቲካል ስራሕቲ ፅንዓት እናገበሩ፣ ፊዚካሊ እናኸዱ ምስቶም ኣብቱ ኣብ ስራሕ ዝውዕሉ ሰባት ከይዶም ንኣቶም ትሬን እናገበሩ፣ እቲ ናውሌጅ መሓላለፉ ግለሰባት ዝሓቆፈ ማሕበር እዩ። ጀሚሩ እዩ እኒኦ። ገና ዓበይቲ ስራሕቲ ይፅበዮ እዩ። ግን እቲ ሓሳብ ከምዚ እዩ ዘሎ። በዚ መልክዕ ድማ ሕዚ ያው ሓደ ቲም፣ ክልተ ቲም ሎሚ ሳመር እዚ ሓደ ሓደ ስራሕቲ ክገብሩ መደብ ኣሎ። መቸም ንቕድሚት ብሂደት እንሪኦ ነገር እዩ። ኩሉ ሻዕ ሓድሽ ማሕበር ላዕልን ታሕትን እናበለ እዩ። ግን ብዙሕ ምሁራት ዝሓቆፈ ስለ ዝኾነ ኩሉ ከዓ ንህዝቡ ከገልግል without any penny ከይተኸፍሎ ክሰርሕ ዝደሊ ህዝቢ ስለ ዝኾነ፣ ፍረ ዘለዎ ነገር ክፈጥር እዩ። ካብ ድሌቱ መንጭኡ ዝገብሮ ስራሕ ስለ ዝኾነ ፍረ ክህልዎ እዩ ኢልና ተስፋ ንገብር። እዚ እዩ ናይ ቮይስ ኦፍ ሪዘን፣ ናይ ሕድያት ትግራይ ፓርት ዝኾነቶ ዓብዪ ሮል ዝፃወት ዘሎ ማለት እዩ። እሞ ወዲአ ኣለኹ። ዶክተር ሃይሉ መንገሻ፣ ሎማዓንቲ ኣብ ገዛና ኣብ መቓልሕ ትግራይ መፂእኻ ዘካፈልካና ናይ ህይወት ልምድኻ ይኹን ናይ ፕሮፌሽን ክእለትካ ምስጋናና ወሰን የብሉን። ብጣዕሚ የቐንየልና ኢና ንብል። ብተመሳሳሊ ኣብ ካሊእ እዋን ብካሊእ ፕሮግራም ብካሊእ መደብ መፂእኻ ምሳና ብቐፃልነት ናይ ህይወት ልምድኻ፣ ዘጋጥሙኻ ኩሎም ምሳና ሼር ክትገብር፣ ዘለካ ክእለትን ፍልጠትን ምሳና ሼር ክትገብር ናይ ኩሉ ግዜ ተስፋናን እምነትናን እዩ። ብጣዕሚ የቐንየልና። ከምዚ ዝበለ የለን። ፅፉፍ ዝኾነ፣ ደስ ዝብል፣ ትምህርታዊ ዝኾነ፣ ኢንተርቴይኒንግ ዝኾነ ርእይቶ ኢኻ ክትበና ፀኒሕኻ። ኣነ እኳ ኩሉ ገዲፈ ፅን ኢለ ናብ ምስማዕ እየ፣ ናትካ ሓሳባት እየ ክሰምዕ ፀኒሐ። ስለዚ ብጣዕሚ የቐንየልና ንብል። የቐንየልና፣ ዕድመን ጥዕናን ይሃብካ። ኩሉ ግዜ ድማ ምሳና ክትሳተፍ ተስፋ ንገብር። የቐንየልና፣ እግዚኣብሔር ይሃበልና። ማይክ ፍሪ። ዳክተር ሃይሉ፣ ቅድሚ ምዕፃውና ሓንቲ ዕድል ክበካ ፋይናል ሪማርክ ንክትበና። ቅድሚኡ ግን ክገልፀልካ ዝደሊ፣ ኣብ ፓልቶክ ክትሪኦ ስለ ዘይከኣልካ ትኸውን፣ ምናልባት ትሪኦ ስለ ትኸውን፣ ብዙሓት ሰማዕትና ብሮዝስ ዲኻ ትብል ዋላ ታምስ ኣፕ ዲኻ ትብል፣ ብቴንኪ ዲኻ ትብል፣ ምስጋንኦም ገሊኦም ጅግና ኢሎም ዝፅሕፉ ኣለዉ። ምስጋንኦም ግእዝ ክልተ ታምስ ኣፕ ይብሉ ብራብዝ ብዝብል። ስለዚ ምስጋንኦም ሲ ብዝከኣሎም ብኤክስፕረስ እናገበሩ እዮም እሞ I want to relay that message ክብል እየ። እምበኣር ማይክ በካ ኮንክሉድ ክንገብር፣ ብድሕሪኡ እዛ ናይ ሎም መዓልቲ መደብና ክንዓፁ ኢና። እምበኣር ዳክተር ሃይሉ መንገሻ ናይ መወዳእታ ዕድል ክበካ። እሺ፣ የቐንየለይ። መቸም ብዙሕ ግዜ ፓልቶክ ተኻፊለ እየ ኣብቲ ዘድሊ ሰዓት፣ ምስ ሕድያት ሓፍተይ ተወሰነ ግዜታት ተጋሩ፣ ኣሉላ ኣባ ነጋ እውን፣ መቸም ኩሉ ዝፀውዐኒ ዶ ኸይድ ኮይነ፣ ግን እቶም ነባ መላዓል ፀዊዖም ብዙሕ ግዜ ከይደ ኣይፈልጥን፣ ካልኦት ካልኦት እውን። ግን ኣነ ትግራዋይነት ትግርኛ ገለ ኮይኑ ዘይኮነስ፣ ፅፈት እደሊ፣ ትምህርታዊ ነገር ድዩ፣ ህዝቢ ክጥቀመሉ ይኽእል ድዩ፣ ኮሚኒኬሽንና ሲቪላይዝ ድዩ፣ ብዙታት ትሪኦም ነገር ኣሎ። ኣሞንግስት ኣዘርስ፣ እዚ መቓልሕ ትግራይ ብእውነት ብጣዕሚ ፅፍር ዝበለ፣ ዘየዳፍእ ሰብ ጋሻ ኮይኑ ቀሪቡ ናይ ልቡ ዝመሰሎ ከቕርብ፣ እሞ እቲ ሕቶ፣ ኢች ሕቶ ድማ ቫልዩ ስለ ዘለዎ፣ ኣክንዲ ኣግረሲቭ ኢልካ ምሕላፍ፣ each and every question weight ከም ዘለዎ ተገይሩ እናቐረበ፣ ብሓቂ ኳሊቲኡ ፍልይ ዝበለ ኮይኑ ርእየዮ ኣለኹ። ትምህርቲ ዝተመርኮዘን ትምህርቲ ዘትኮረ ብምዃኑ ድማ ብጣዕሚ ደስ ይብለኒ። ንምንታይ እዞም መናእሰይ ኣሕዋትና፣ እቲ ቃልሲ ካበይ ተሲኡ ናበይ ከይዱ፣ ኣብ ምንታይ ከሎ፣ ንምንታይ ከ ኣድልዩ ዝበሃል ነገር ሓደ ሓደ ግዜ እቲ መልሲ ካብ ብዙሕ ይመፅእ እሞ፣ ምናልባት እቲ ትኽክለኛ ሓቂ ተግበስቢሱ ይተርፍ ማለት እዩ። ብዙሓት ፀሓፍቲ እናተስኡ እዮም። ሓደ ሓደ ግዜ እቲ ዝፀሓፍ ነገር ክትሪኦ እንከለኻ ብስሩ ንባዕልኻ ነይረ ድየ ከም ምዃኑ ትብል ማለት እዩ። ምክንያቱ ዘይኮነ ነገር ማዕረ ወረ ኢሎም ዝፅሕፍዎ ንሪኢ ኣለና ማለት እዩ። ዋላ ሰለስተ መፅሓፍ ይፅሓፉ፣ ኣርባዕተ መፅሓፍ ይፅሓፉ፣ ግን ማዕረ ወለደ ነገራት ኣብ ታሪክ ናይ ታሪክ ምሽማይ ነገር ኣሎ። ኣነ ከምዚ ነይረ እየ፣ ኣነ ከምዚ ነይረ እየ፣ ከም ዝነበርና ከምኡ ኢልና ክንዛረብ ይከብደና። ሽኳያ ዘይነበርካ ግን ከም ዝነበሩ ኮይኖም ዘቕርቡ ሰባት ኣለዉ። እሞ ምንተቱ እቲ መንእሰይ ወለዶ ምንተ ታሪክ ሓቂ ነገራት ኣዕሚቕካ ንምፍላጥን ንምምሃርን ዝስዕር ዓይነት ፓልቶክ ኮይኑ ይረኣየኒ ኣሎ እዚ መድረክ እዚ። እሞ ቀፅሉ ይብል። ኣብ ዘድሊ ሰዓት ኔክስት ታይም እውን ሓደ ሓደ ክላሪፊኬሽን ድሕር ኣድልዩ ኤኒ ታይም I like to join you guys። ብጣዕሚ ፅፉፍ ስራሕ እዩ ተሰሪሑ እኒኦ። ዓዲምኩም ነዚ ኢንተራክሽን ንክንገብር ዕድል ስለ ዝሃብኩምኒ ደጊመ የቐንየለይ ይብል። ደሓን ዋዓልካ። Okay, likewise, and thank you. Have a very great day, ዶክተር ሃይሉ መንገሻ። Bye bye. Bye. ትግራይ ዓደይ ወይኒ ሽታ ለሚነ፣ ወይኒ ሽታ ለሚነ፣ ክዘራ ዶ ክኸይድ ኣነ ውነ፣ ክዘራ ኣነ ውነ፣ ክዛውን ክዛውን። ጎልጎል ትግራይ ፅሩይ ማይ ነፂሓየ፣ ፅሩይ ማይ ነፂሓየ፣ መረባና ልቺ ተወሊዓየ፣ ልቺ ተወሊዓየ፣ ሰሚራ መስበዓየ። ጀጋኑ ትግራይ ሸዳውን ሸዳውነ፣ ሸዳውን ሸዳውነ፣ ከልዕሎም ዶ ክሰምዮም ኣነ ውነ፣ ከልዕሎም ኣነ ውነ፣ ብሽሞም ክዛውነ። ሰብ ሰብ። ወይነ ወይኖ፣ ወይነ ወይኖ፣ ማእኸል ትግራይ ዝዓዶም ጎላጉል ጎላጉል፣ ወትሪ ጀጋኑ እዮም ደቂ ሙሴ ስብለላሉ፣ ሃፍቶም ማርታ ክብለ፣ ፀሃየኖ ታኽልቲ ሓየሎም ከላዕለላሉ፣ ኣስገለሎ ጋዚ በላይ ጀብጀብ ክብለላሉ፣ ብርሃነ መስቀል ክብለ፣ ነይ ኣናብስ ቆልዑ ትግራይ ላሎ።